ሰላም ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ፣ ከመይ ቀኒኹም? ንሎሚ ካልኣይ ክፋል መፂና ኣለና ምስ ብፃይ ኣብርሃም ማንጁስን ምስ ብፃይ ክፍለ የሱስን። ኣብዛ ናይ ካልኣይ ክፋል ክንቅፅል ስለ ዝኾንና፣ ክቡራት ተኸታተልቲ ንክትከታተሉና ብክብሪ ዕድመኩም። ናብ ብፀይቲ ፍረወይኒ ክሰግር እየ። ብፀይቲ ፍረወይኒ ቀፅሊ። ብጣዕሚ ኣዝዩ ኣዝዩ ደስ ዘብል እዩ። ምክንያቱ በቲ ሓደ ወገን ክትሪኦ ከለካ ሲ ክልቲኹም ከዓኒ ኣብ ክልቲኡ እቲ ውድብ ኣገዳሲ ኢኹም ነርኩም። እቲ ሓደ በቲ ናይ ውግእ ክገልፅ ከሎ፣ እቲ ሓደ ከዓ በቲ ናይቲ ምምሕዳር ዝነበረ ኮንኩም ንኩሉ እቲ ነገር ክትገልፁ ከለኹም ብሓደ መዳይ ተኮይኑ እቲ ናይ ምምሕዳር እውን ዘይክፈልጦ ክእል እዩ። ስለዚ ኣዝዩ ኣገዳሲ ኮይነ ረኺበዮ። ብኩሉ ብጣዕሚ ፅቡቅ፣ ብወታደራዊን ፖለቲካዊን መዳያት እዩ ዝግለፅ ዘሎ። ክፍለይስስ ብፖለቲካዊ ክገልፅ ከሎ ኣብርሃም ከዓ ብወታደራዊ። ናብ ሓቂ እዚ እዩ ከዓ እቲ ቀንዲ ክሳይ ኣገዳሲ እቲ ዕላል። ብጣዕሚ ኣገዳስን ፅቡቅን መብርሂ ኢኹም ትህቡ ዘለኹም። እቲ ሕቶ፣ እታ ንቕፅላ ሕቶ ኣጋጣሚ ክስታይ ጌርኩማ ኢኹም፣ ኩላ ተናኺፍኩማ ኢኹም፣ ግን ሕልፍ ክብላ እየ። ተጋድሎ ሓርነት ኤርትራ ኣብ ቃልሲ ንናፅነት ዝነበሮ ኣወንታን ኣሉታን ተራ እንታይ እዩ ነይሩ? ከም ኣብ ውሽጡ ዝነበርኩም ተቃለሱ ዝነበርኩም እንታይ እቲ ፀገም ነይሩ ገሊፅኩም ኣለኹም። ኣብ መንጎ እዘን ክልተ ውድባት ህዝባዊ ግንባርን ህዝባዊ ሓይልታትን ወይ ህዝባዊ ተጋድሎ ሓርነት ኤርትራን ከ እንታይ እቲ ቀንዲ እቲ ናብ ውግእ ሕድሕድ ዘምርሐሲ እንታይ እቲ ፀገም? እስከ ከምዚ ጠቂስኩሞ እንዲኹም፣ እቲ ዓብዪ ፀገም ፍልልይ ናይ ኣረኣእያ ዝነበረሲ ብፍልይ ዝበለ ካብዚ ዝጠቀስኩሞስ ዝተፈልየስ እንታይ እቲ ከረዳድእ ዘይከኣለ ክልቲኦም ንናፅነት እንዳተቃለሱ? ኦኬ፣ እንታይ እቲ ውግእ ኣብ መንጎ ተጋድሎ ኤርትራን ህዝባዊ ግንባርን እንታይ ጠንቁ፣ እቲ ፍልልይ እንታይ ንዝብል፣ ኣብ ኣየናይ ውግእ ሕጂ ናይ 70 እቲ ናይ መወዳእታ፣ እቲ ናይ መወዳእታ። ናይ መወዳእታ ስለምንታይ ናብ ውግእ ሕድሕድ ኣምሪሑ? እቲ ፍልልይ መጀመርያ ክደግመልካ፣ መጀመርያ እቲ ፍልልይ እወ፣ እንታይ እዩ? ዝኾነ ነገር መንቀሊ ኣለዎ። ኣብ ሓደ ግዜ ዝትኮስ ኣይኮነን። እቲ ኣብ መንጎ ተጋድሎ ኤርትራ እቲ ብሕልፊ ካብ ክፍልታት ክሳዕ ጉባኤ ኣዶብሓ ዝካየድ ዝነበረ ምሕቋን ፖለቲካዊ ቃልሲ ናቱ ውፅኢት ኣዶብሓ ምስ ኮነ እቲ ዝለዓለ እጃም ዝሓዙ ክልተ ክፍልታት ቀዳመይትን ካልኣይትን እየን። እቲ ፓወር ኣብ ኢደን እዩ ኣትዩ። እተን ዋሕደ ስላስያ ዶ ገለ ዝበሃላ ዝነበራ ሳልሰይቲ፣ ራብዓይቲ፣ ሓምሸይቲ ከም ማይኖሪቲ ስለ ዝነበራ እቲአን ክልተ ውድባት እተን ክልተ ክፍልታት ወላ ጉባኤ ኣዶብሓ ሒዘን ክሳዕ ካልኣይ ጉባኤ፣ ቀዳማይ ሃገራዊ ጉባኤ ክሳዕ ካልኣይ ሃገራዊ ጉባኤ ተጋድሎ ኤርትራ ዝበሃላ ዝነበራ እዚአን ሓያላት ክልተ ክፍልታት እየን። ሕጂ እቲአን ካብ ተጋድሎ ኤርትራ ተፈንጪለን ቀዳመይቲ ክፍልን ሰልፊ ናጽነትን ዑበልን ገለን ትበሃላ ዝነበራ ብሓንሳእ ስሙር ግንባር ገይረን ኣብ ዝመከታሉ ግዜ እሞ ነቲ ናይ ተጋድሎ ኤርትራ ዝነበረ ከዓ ፌስ ገብራ ምስ ጀመራ ልክዕ እቲ ኣብ ድሕሪ ኣብቲ ግዜ ዋሕደ ስላሴ፣ እዚ ናተይ ኣረኣእያ እዩ፣ ዝነበረ ዝምባሌ ኣይጠፍአን ነይሩ። ፈኸም ይብል ነይሩ። ኣብ መጨረሽታ እቲ ኣብ ቀዳማይ ሃገራዊ ጉባኤ ሰውራ ልምዳዳ ወይ ፀረ ሰውራ ዝብል ውሳኔ ተወሲዱ ናይ 3 4 ዓመት ውግእ ኮይኑ ኣብ መጨረሽታ ክዕወት ኣይከኣለን። ድሕሪኡ ኣብ ካልኣይ ሃገራዊ ጉባኤ ብዘተ ክኸውን ኣለዎ፣ ውግእ ኣየድልን ተባሂሉ ምስ ተረፈ ናይ ዕብለላ ጉዳይ ነይሩ። ተጋድሎ ኤርትራ ገና ምስቲ ዝነበራ ነቲ ናይ ህዝባዊ ግንባር ወይ ህዝባዊ ሓይልታት ዝበሃል ክትዕብልሎ መደብ ነይርዋ። ስለምንታይ ሓያል ነይራ። ስለዚ ሞር ፑሽ ትገብር ነይራ ነቲ ንህዝባዊ ግንባር ብስሙር፣ ብሃገራዊ ስምረት ኣምሲልካ ክትውሕጣ ትደሊ ነይራ። እታ ህዝባዊ ግንባር፣ እታ ህዝባዊ ሓይልታት ተባህለት ከዓ ስሙር ግንባር እናበለት ናቶም ስትራተጂ ነይርዎም። ሕጂ ኣብ መጨረሽታ እቲ ስለምንታይ ተወሊዑ ትብል ኣብ ዓንቀሩ በፂሑ እቲ ግርጭት። ተጋድሎ ኤርትራ ደኺማ ክትገብሮ ትኽእል፣ ህዝባዊ ግንባር ከዓ ተፅንዓ ነይራ። እቲ ኣብ መንጎ ተጋድሎ ኤርትራ ዝነበረ ድኹም ዝምባሌታት እናረኣየት ኣብ መጨረሽታ ተጋድሎ ኤርትራ ክተትክል ከም ትኽእል ከም ዘይኮነት ፈሊጦም ፑሽ ክገብሩ ደልዮም። እቲኦም ከዓ ንህዝባዊ ግንባር ሕጂ ክንሃርማ ኣለና ንዝብል ናይ በዓል ዓብደላ ነታ ተጋድሎ ኤርትራ ምእንቲ ክትፈሽል ኢሎም ዝገበርዎ ጉዳይ ዳ እምበር ሓደ መፍትሒ ክኸውን እዩ ተባሂሉ ዝመፀ ኣይኮነን። ብሓፂሩ ተጋድሎ ኤርትራ ዓባይ ህዝባዊ ግንባር ውግእ እንድሕር ጌርና ዘትክል የለን፣ ፋሕ ክትብል እያ፣ ክትፈሽል እያ ዝብል ብሜላ ዝተጀመረ እዩ እምበር ሓድሽ ኣረኣእያ መፂኡ ኣብ መንጎ ህዝባዊ ግንባርን ተጋድሎ ኤርትራ ዝመፀ ውግእ ኣይኮነን። እቲ ቅርሕንቲ ካብ ክፍልታት ጀሚሩ ናይ ኣዶብሓ ናይ ገለ ዝነበረ ግን ገና እቲ ኣንነት ነይሩ ማለት እዩ። ስለዚ ብሓፂሩ ተጋድሎ ሓርነት ኤርትራ ትበሃል እተን ክልተ ክፍልታት እየን። እተን ብናተን ሓይሊ ከዓ ክሳዕ 81 ተንቀሳቒሳ፣ ኣብ መጨረሻ ከዓ ኣብ መንጎኣ ግርጭት ምስ መፀ እቲ ብዓብደላ ዝውከል ዝነበረ militarily and political ሓይሊ ከዓ ካብ ነዚኦም ዝገብርዎ የብሎምን። ስለዚ እታ ውድብ ኣብኣን ከላ ትጥፋእ ዝብል ባዕሎም ሪኣሬንጅ ክገብሩ መደብ ስለ ዝነበሮም ብዙሕ ነገር ነይሩ፣ ብበዓል ስዑድያ ዝተሰርሐን ብገሌታትን ብዙሕ ስለ ዘሎ እዚ እዩ። ስለዚ እቲ ፍልልይ እንታይ ንዝብል እቲ ጥኑስ ዝነበረ ናይ ብዙሕ ግዜ ዝወሰደ ንሱ ነይሩ። ኣብ መጨረሽታ ከዓ እቲ ኣነ ጎብለል ትብል ዝነበረ ተጋድሎ ሓርነት ኤርትራ ከዓ ኣብ መጨረሽታ ነዛ ህዝባዊ ግንባር ነይሮም እሞ ውግእ እንድሕር ተገይሩ ዘትክል ስለ ዘየሎ ከምዚ ኣብ መጨረሽታ ዝረአናዮ ተታሒዛ ክትኣቱ እያ፣ ንሕና ከዓ ካልኣይ ሪኣሬንጅ ክንገብር ንኽእል እያ ዝብል መደብ እዩ ይብል። እዚ ናተይ ርእይቶ እዩ። ያ ኣብኣ ከላ ክፍለ የሱስ፣ ምክንያቱ ኣብቲ ኣብ ካልኣይ ሃገራዊ ውድባዊ ጉባኤ ናይ ተጋድሎ ሓርነት ኣብ ሜዳ ኤርትራ ሓደ ውድብ ክህሉ ኣለዎ ዝብል ዓይነት ኣረኣእያ ነይርዎም። እዚ ኣንጻር ህዝባዊ ግንባር ንመጥቃዕቲ ወይ ከዓ ኩናት ሕድሕድ መበገሲ ከበግስ ዝኸኣለ ኣብ ሜዳ ሓደ ውድብ ክህሉ ኣለዎ ተባሂሉ ዝተለዓለ ኩናት ጠንቂ ክኸውን ይኽእል ዶ? ዝኸ ምስኡ ከመይ ኮይኑ ይስማዓካ? እወ፣ እዚ እቲ እንታይ እቲ ዓብላልነት ዝብል እኳ እዩ። ሜዳ ኤርትራ ካብ ሓደ ውድብ ንላዕሊ ክፀውር ኣይክእልን እዩ ትብል ነይራ። እዚ ካላ ሕጂ ዝኾነ ዝተንቀሳቐሰ ከዓ ብብረት ምቕንፃል፣ እዚ ቅድም ዝጀመርቱ ዋላ ካብ ሓረካ ጀሚርካ ናይ ሰቤ በዓል ሓልሓል ሓሸኒት ዝተገብረ፣ ናይ ዑበሊን ናይ ፋሉል ገለ እንድሕር ሪኢኻዮ ተጋድሎ ሓርነት ኤርትራ ሓንቲ ውድብ ካብኣ ንላዕሊ ብጀካ ተጋድሎ ሓርነት ኤርትራስ ካልእ ክትህሉ የብላን ዝብል እምንቶ ስለ ዝነበሮም ብኡ መሰረት እዩ እቲ ውግኣት ዝካየድ ዝነበረ እምበር ተረዳዲእካ ክፍታሕ ዝኽእል ወይ ከዓ ናይ ሓባር ኣረኣእያ ጌርካ ክፍትሓሉ ነንሕድካ ክትሰምዓሉ ትኽእል ዘይነበረ ዘይኑ ኣይኮነን። ግን ናይ ምግባት ጎብለል ኣነ ክኸውን እየ ዝብል ኣተሓሳስባ ካብኡ ዝተንስአ ስለ ዝኾነ ክሳዕ መጨረሽታ ተጋድሎ ሓርነት ኤርትራ ንህዝባዊ ግንባር ወይ ንሻዕብያ ብምሉእ ስምረት ኢላ ትዛረበ ዝነበረት ክንውሕጣ ንኽእል ኢና ብዝብል እዩ። ግን እቲኦም ከዓ ፈሊጦሞም ካብ ምሉእ ስምረት ስሙር ግንባር ንግበር ኢሎም ከዓ ብወገኖም ከዓ ይዳለው ነይሮም። ኣብ መጨረሽታ ከምዛ ዝርአናያ ማለት እዩ። ብሓፂሩ ናይ ተጋድሎ ሓርነት ኤርትራ እቲ ኣረኣእያ ዝነበረ ብጀካ ተጋድሎ ሓርነት ኤርትራ ኣብ ሜዳ ኤርትራ ካልእ ውድብ ክህሉ የብሉን ዝብል ኣረኣእያ ከም ዝነበሮም እዚ እውን ብሩህ እዩ ማለት እዩ። Thank you. Yeah. ኣብርሃም። እወ፣ ኣብኣ ጽናሕ እስከ ቅድሚ ምስጋርካ ኣብርሃም፣ ቅድሚ ምስጋርካ ንክፍለ የሱስ ክሓቶ ደልየ። ሓፃርያ ኣብቲ ከባቢ ናይ ሽዕብ ሰሜናዊ ምብራቕ ሳሕል ከባቢ በዓል ከረን ዘለዎ ቦታ ከባቢ ምስ ህዝባዊ ግንባር ዘዳቡብ እዩ ነይሩ ዳርጋ ስራሕካ ዓንተቦይ ዝጠቐስካዮ። ሕጂ ከይተጠቕሰት ክትሓልፍ ዘይደልያ ምስዚ ሕጂ ምጉርፋጥን ስሙር ግንባርን ገለመለን ዝበሃለሉ ዝነበረ፣ ተጋድሎ ሓርነት ሓደ ግዜ ስሙር ግንባር ተገይሩስ ኣብ ሰሜናዊ ሳሕል ዓሪዶም ነይሮም፣ ብለይቲ ከዓ መሊቖም ከይዶም። እዚኣስ እንታይ ምበልካ? ትዝክራ ዶ? እንታይ እዩ ሓቅነቱ እስከ ንገረና። እምበር እቲ ታሪክ እኳ ፍሉጥ እዩ። ኦኬ፣ ኣብዚኣ እንታይ መስለኪ፣ ኣነ ሰሜናዊ ባሕሪ ክብል ከለኹ እቲ ምምሕዳር ናተይ ፍሉጥ እዩ ነይሩ። ዶብ ናተይ ካብ ኣፍዓበት ንምብራቕ ክሳዕ እዚ መራራ ቂሮ ማለት እዩ። ሽሙ እቲ ጎላጉል ናይ ክሳዕ ማርሳ ግልቡብ ካብ ከባቢ ከረን ዓንሰባ ታሕቲ እንዳኢልካ ኣዝረቐት በዓል ሃበሮ ገሌታት እዩ ነይሩ። ሕጂ እዚ ትብልዮ ዘለኺ እቲ ሰራዊት ኣብ ሳሕል እዩ ነይሩ። ኣብ ሳሕል ዓሪዶም ዝነበሩ ሰራዊት እዚ ይውረ እዩ። ግን ኣብቲ ከባቢ ስለ ዘይነበርኩ ኣነ ኣብቲ ናይ ወተሃደራዊ መምርሒ እውን ተሳታፍነት ስለ ዘይነበረኒ እዚ ከምዚ ክብል ኣይክእልን እየ። ከም ብሂል ግን ይበሃል እዩ። ያ ኣሎ። ኤኒወይ ሕራይ በቃ ቀፅል ኣብርሃም፣ ነቲ ሕቶ ቀፅል። እወ፣ እንታይ ይመስለኩም? መጀመርታ እቲ ፀገም ኣብ ጀብሃ እቲ ተጋድሎ ኤርትራ እቲ ላዕለዋይ መሪሕነት ንባዕሉ ጥርናፈን ሓድነትን ነናቱ መደብ ሒዙ ዝጓዓዝ ከማእክሎ ዝኽእል ነናቱ ኣትሒዙ ናቱ ከዓ ንባዕሉ ሒዙ ዝጓዓዝ ኣይነበረን። ከምኡ ስለ ዝኾነ ከዓ እቲ ሰራዊት ልዕሊ ዓቕሚ እቲ መሪሕነት ብብቕዓት ኣጥርይዎ እዩ። ምክንያቱ መዓት ምሁራትን መዓት ብኩናት ዝበልሑን መዓት ብኩነታት ሰውራ ዘብልሖምን ነቲ መሪሕነት ልዕሊ እዩ ኮይኖም። ምክንያቱ እዚ ናይ ምርጫን ናይ ለውጢ ናይ ኣብቲ ሰውራን ስለ ዘይነበረ፣ ሕጂ እቶም ላዕለዋይ መሪሕነት ቀዳማይ ሃገራዊ ጉባኤ ክግበር ከሎ ኣብ 1970 ፀቕጢ ኣብቲ መሪሕነት ስለ ዝነበረ፣ ፀቕጥን ምልክን ስለ ዝነበረ ህዝባዊ ግንባር ክትፍንጨል ክኢላ። ኣብታ 1970 ክትፍለ ክኢላ ህዝባዊ ግንባር። ብድሕሪኡ ህዝባዊ ግንባር ምስ ተፈለየት፣ ከምቲ መን ሽሙ ዝበሎ፣ ኣብ ካልኣይ ሃገራዊ ጉባኤ ዋላ ቅድሚኡ ጀሚርካ ኣብ ሜዳ ኤርትራ ልዕሊ ሓደ ውድብ ኣይፀውርን እዩ፣ ነዚኦም ክንድምስሶም ኣለና ኢልካ ህዝባዊ ግንባር ይህደኑ ነይሮም። ከም ሕሱም ይህደኑ ነይሮም። እቲ ውሽጢ ተጋድሎ ሓይልታት ዝነበረ ከዓኒ ኣብ ውሽጡ ከዓኒ ጥሙን ስሙርን ብሓድነቱን ዝድልዱል ስለ ዘይነበረ፣ ነቲ ምህዳን ዝነበረ ሕድሕድ እውን ኣብ ውሽጢ ተጋድሎ ኤርትራ ኣብ ውሽጢ ንሕና ከለና፣ ንሕና እዚ ቀዳማዊ ግርጭት ብዲሞክራሲያዊ ዘተ እዩ ዝፍታሕ፣ ብኩናት ሕድሕድ ኣይፍታሕን እዩ ዝብል ኣተሓሳስባ ነይሩ ኣብ ውሽጢ ህዝቢ፣ ኣብ ውሽጢ ተጋድሎ ኤርትራ። ሕጂ ኣብቲ ኩናት ሕድሕድ ዝእውጅን ኣብ ውሽጢ ተጋድሎ ኤርትራን ኣብ ውሽጢ ተጋድሎ ኤርትራ ከዓኒ ቀዳማዊ ግርጭት ብዲሞክራሲያዊ ዘተ ክፍታሕ ኣለዎ። ስለምንታይ ኩናት ሕድሕድ ከምዚ ይፍጠር? ኖ፣ ህዝባዊ ግንባር ቀዳማዊ ግርጭት። እወ፣ ቀዳማዊ ግርጭት ሲ ብዲሞክራሲያዊ ልዝብ ክፍታሕ ኣለዎ እንዳተባህለ፣ ሕጂ እቲ ኣብ ውሽጢ ተጋድሎ ኤርትራ እዩ ዝብል ዘሎ። እቲ መሪሕነት ግን ሜዳ ኤርትራ ካብ ሓደ ውድብ ንላዕሊ ክፀውር ኣይክእልን፣ እዚኦም ክጠፍኡ ኣለዎም ዝብል ኣተሓሳስባ። ሕጂ ጀብሃ ንባዕላ ትኸስር ነይራ ኣብዚ ኣተሓሳስባ እዚ። ኣብ ውሽጣ ዝነበረ ሰራዊት እቲ ንቕሓት ወኒኑ ስለ ዝነበረ፣ እዚ ኩናት ሕድሕድ ሲ ተደላይ ኣይኮነን እናበለት ኣብ ውሽጣ መዓት ምርፃማት መፅዩ፣ ፀቕጢ መፅዩ፣ ምልኪ መፅዩ። እዚ በዓል ዓብደላ ድሪስ ሽዑ ነብሲ ወከፍ መሪሕነት ናይ ጀብሃ ዓብደላ ድሪስ ደይምእዝዞ፣ ዓብደላ ድሪስ ደይእዝዞ ኣይነበረን። ነብሲ ወከፍ ሕጂ ቅድሚ ኣብርሃም እስኪ እቲ ቀዳማይ ግርጭትን ካልኣይ ግርጭትን ዝበሃል ሕጂ እቲ ቁሩብ ንፅር እንተበልኩሞ፣ ሕጂ ካልኣይ ግርጭት ክብል ፀኒሑ ክፍለ የሱስ፣ ሕጂ እቲ ቀዳማይ ግርጭት ኣብ መንጎ መንን ክኸውን ስለ ዝኾነ እዩ ከምኡ እቲ ቀዳማይ ግርጭት ክፍታሕ ኣለዎ ዝበሃል ብዲሞክራሲያዊ ኣገባብ። እቲ ካልኣይ ግርጭት ከ ኣብ መንጎ መን ኣብ መንጎ መን ብዲሞክራሲያዊ ኣገባብ ክፍታሕ ዝበሃል፣ እዚኣ ቁሩብ ንፅር እንተበልኩማ ኣብርሃም፣ ንእግሪ መንገዲ ክትንፀር እያ። ቀፅል ክፍለ የሱስ። እቲ ቀዳማዊ ግርጭትን ካልኣዊ ግርጭትን ዝበሃል፣ እቲ ቀዳማዊ ግርጭት እቲ ናይ ሓባር ፀላኢ እትገብሮ ቃልሲ፣ ንኣብነት እቲ ንሃገራዊ ናፅነት ኢልና ንቃለሶ ዝነበረ ኢትዮጵያ፣ እዚ ቀዳማዊ ግርጭት እዩ። እቲ ኣብ መንጎ ክልተ ውድባት ዝካየድ ዝነበረ ግርጭት ከዓ ካልኣዊ እዩ። ሕጂ እቲ ቀዳማዊ ግርጭት ብብረት እዩ ዝፍታሕ። እቲ ካልኣዊ ግርጭት ኣብ መንጎ ክልተ ኣሕዋት ዝነበረ ዘይምርድዳእ ግን ብዘተ። ስለዚ እታ ቀዳማውን ካልኣይትን ከትሕዛ ኢለ እምበር ፅቡቅ ጌርካ፣ እወ፣ ፅቡቅ ጌርካ፣ እወ፣ እወ። እወ፣ እቲ፣ እወ፣ ሕጂ ሳንድያ እታ ቀንዲ፣ እቲ ቀዳማዊ፣ ብቀዳማውነት ዝርአ ንሃገራዊ ናፅነትን ንህዝባዊ ሓርነትን፣ እዚ ኩላኻ ተጠርኒፍካ ኣንፃር ፀላኢ፣ ንፀላኢኻ ተውፅእ። እቲ ካልኣዊ ግርጭት ከዓኒ ብዲሞክራሲያዊ ዘተ ጌርካ ነቲ ሃገር ብኸመይ ትመርሓ፣ ነቲ ሃገር ከመይ ጌርካ ናፅነታ ኣረጋጊፅካ ብኸመይ ጌርካ ትመርሓ እዩ። ከይዱ ከይዱ ግን እዚ ካልኣዊ ግርጭት ኣብቲ ናይ ቀዳማዊ ደረጃ ተሰሪዑ። እቲ ካልኣዊ ግርጭት ሲ ኣብቲ ናይ ቀዳማይ ከም ልክዕ ከም ፀላኢ ኣብቲ ቀዳማዊ ግርጭት ኮይኑ፣ ሕጂ ብውሽጢ ዝተጋደለ ኤርትራ ዝነበረ ዋላ ባዕሉ እቲ ሰራዊት፣ እዚ ካልኣዊ ግርጭት ሲ ብዲሞክራሲያዊ ልዝብ ዘይፍታሕ ስለምንታይ ብኩናት ከምዚ ንገብር ኣለና ኣይበል። ብኩናት ከነጥፍኦም ኢና ንህዝባዊ ግንባር። ሕጂ መን ይኸስር ኣሎ? ሕጂ ህዝባዊ ተጋድሎ ኤርትራ እዚ ዘይበሃል ናብ ህዝባዊ ግንባር ይኸይድ ነይሩ። እንደገና ኣብ ውሽጡ ናይ ተወፋይነት እንዳዛሕተለ፣ ኣብቲ መሪሕነት ናይቲ ነቲ ሰራዊት ኣብ ምምእዛን እንዳደስከለ፣ እቲ ሰራዊት ዝኣለዮ የለን። ብቑዕ መሪሕነት ብቑዕ መሰረት የፍሪ፣ ውፊ መሪሕነት ከዓ ውፊ መሰረት የፍሪ። ግን ኣብዚ ኣብ ተጋድሎ ኤርትራ ብኣንፃሩ ስለ ዝኾነ፣ ጀብሃ ባዕላ ክትዓኑ ክኢላ። ዓብደላ እድሪስ ንኩሉ በቲ ዝጀመሮ ክዕንዋ ፈቲኑ ይዕንይዋ። ተፈልዩ እውን ኣብ ራሳይ ዘርከበ የርክበኒ ኢሉ ነታ ሬድዮ ሒዝዋ ከይዱ። ንሕና ግን ደሓን ቀስ ኢልና ክንመፅኦ ኢና። ተታሒዝና ኣብ ራሳይ ኣብ ኮረኮንታዳ ኢና ከይድና። ንድሕሪት እንታይ ይመስል ከቲ ኩናት ኣብ መንጎ ክልተ ኣሕዋት ክካየድ ከሎ? እቲ ኩናት ብምሉእኩም ተጠርኒፍኩም ንባርካ እንዲኹም ወሪድኩም። ሕጂ ኣብ መንጎ እዚ ክልተ ኣሕዋት ዝነበረ ኩናት ሕድሕድ ንገዛእ ነፍሱ ቀሊል ኣይኮነን፣ ብዙሕ ህይወት ይጠፊኡ። ሕጅስ ከመይ ይመስል ነይሩ? እንታይ ይመስል ነይሩ? ኣብርሃም ወይ ክፍለየሱስ ካብ ክልቴኹም። እወ፣ እንታይ ድመስለካ እዚ ህዝቢ ኤርትራ እዚ ሓድነት ረኺብዎ ዘሎ፣ እዚ ስምረት ጥርነፍ ረኺብዎ ዘሎ፣ እዚ ፅንዓት ረኺብዎ ዘሎ ውፅኢት ነቲ ዝነበረ ኣብ ውሽጢ ህዝቢ ኤርትራ ብሰንኪ ገዛእቲ ናይ ፈላላይ፣ ኣብ ብሄራት ፈላላይ፣ ኣብ ሃይማኖት ፈላላይ፣ ኣብ ዓሌት ፈላላይ፣ እዚ ኩሉ ኣብቲ ሰውራ ከዓ ስለ ዝሓለፈ ነቲ ሰውራ ከዓ ፀልይዎ ኣብቲ ሰውራ የዕንይዎ። ሕጂ ኣብቲ ሰውራ ሕጂ እዚ ኩሉ እዚ ኣዕናዊ ዝኾነ ንህዝቢ ኤርትራ መግዛእቲ ዝገደፉልና ኣብቲ ሰውራ እዚ ኩናት ሕድሕድ ውፅኢት ናይ ሓድነት እዩ። ንሓድነት ዋጋ ከፊልካ እዩ ዝመፅእ። ንስምረት ዋጋ ከፊልካ እዩ ዝመፅእ። ባዕሉ ኣይመፅእን እዩ። ንሓድነት ዋጋ ትኸፍል ኣለካ። እዚ ሕድሕድ ኩናት ውፅኢት ናይ ሓድነትን፣ እዚ ኩናት ሕድሕድ ውፅኢት ናይ ጥምረት እዚ ሕብረተሰብና ኣብ መንጎ ምስልምናናን ኣብ መንጎ ክርስትያንናን ሕጂ ፍፂምካ ኣብ ክትፈልየሉ ዘይትኽእል ሕጂ ኣብዚ ዘለናዮ ውፅኢት ናይቲ ደማዊ ኩናት ሕድሕድ ዝተገብረ ናይ ሓድነት ናይ ጥምረት ውፅኢት ሕጂ ስምብራት እዩ ዋጋ ክትከፍል ከለካ። ሕጂ ብጣዕሚ ብጣዕሚ ክልተ ኣሕዋት ብሓንሳብ፣ ክልተ ኣሕዋት ካብ ሓንቲ ማህፀን ዝወፁ ክልቲኦም ብሓንሳብ ተፋጢጦም ህይወት ተመሓላሊፎም እዮም። ክልቲኦም ተሰዊኦም እዮም። እዚ ከፊሉ ነዚ ሃገር ኣምፂእዋ። ሕጂ ውፅኢት ናይዚ ኩሉ እዚ ሓድነትን እዚ ጥምረትን እዚ ድልዳለን ናይዚ ሃገር ዋላ ርእሲ ሓያላን መፂኦም ክኩሕኩሑ ዘይክእላ ውፅኢት ናይቲ ኩሉ ጋዕ ገልጠም ዝሓለፈ ኣብቲ ሰውራ ዝነበረ ግዕዘይ መዘይ በቃ ሽዑ ተጓሒፉ። ዋላ ክሳብ ኮረኮንታዳይ ምሳና ተጓዒዙ እዩ። ንሕና ከዓ ተሪፉ ዝነበረ ከዓ ጉሒፍናዮ ከዓ ንሜዳ ኣቲና መሊስና። ብዙሕ ፀገም ኣጋጢሙና። ሕጂ ኩናት ሕድሕድ ሰብ ወሲዱ እዩ፣ በሊዑ እዩ፣ ዋጋ ተኸፊልዎ እዩ። ናይ ብሓቂ ዘቐንዝወካ እምበር እዩ ዘቐንዝወካ። ግን ኮይኑ ሕጂ ናቱ ውፅኢት ናቱ እኩብ ድምር ንዓና ፍቕርን ስኒትን ገዲፎምልና። ኩሎም ከዓ ስዋኣት እዮም። ኩሎም ኣብ መዝገብ ናይቲ ሃገር እትዋት እዮም። ክልቲኦም ኣሕዋት፣ ክልቲኦም ኩሉ ኣብቲ ሰውራን ኣብቲ መንግስትን ከዓ ስኑድ እዩ፣ ዋጋ ተኸፊሉ እዩ። ከምኡ እዩ። ታሪክና እዩ። ክፍለየሱስ፣ ናባኻ ክፍለየሱስ። እወ፣ ኣነ እንታይ ክብል እኽእል? እቲ እዚ ውግእ ሕድ እዚ ናይ መጨረሽታ ናይ 81 ውግእ ሕድሕድ እዩ ክብል ኣይክእልን እየ ናተይ ኣረኣእያ። ምክንያቱ ተጋድሎ ኤርትራ ምስቲ ዝነበረ ሓይልን ምስቲ ዝነበረ ብርታዐን ኣትኪላ ስለ ዘይተዋግአት ውግእ ሕድሕድ ገይራ ይብላኒ እየ። ተጋድሎ ኤርትራ እቲ ድኽመታታን ገለ ምስ በርትዓ ዝትኩሰላ ጥራሕ ትደሊ ነይራ። ተታሒዛ ከዓ ዘገም እናበለት ካብ ደንካልያ ክሳዕ ባርካ፣ ካብ ባርካ ካብ ሱዳን ኣትያ እምበር ተጋድሎ ኤርትራ እታ ንፈልጣ ኣትኪላ ውግእ ሕድሕድ ገይራ ዝብል ኣነ እምንቶ የብለይኒ። ኣይተዋግኣትን። እቲ ፍልልያት ዝነበረ እቲ ቋንቋና እቲ ሽግራት ስለ ዝነበረ ገሊኡ ክድፋእ ደሊ፣ ገሊኡ ከዓ ክዋጋእ ይደሊ፣ ዘዋግኦ ኣይረክብን እዩ። ስለዚ ብሓፂሩ ብዓይነይ ዝረአኾ ኣብ ውግእ ናይ ሓልሓልሲ ካብ ሰበር ክሳዕ ጀንገሬን ብሪጌዳት ኣብ ትሕቲ ህዝባዊ ግንባር ሓልሓል እንከላ ኣብ ትሕቲኣ ክንደይ ወርሒ ዝኸውን ገይራ ኣብኡ ካብ ሰበር ክሳዕ ጀንገሬን ኣብ ትሕቲ ፀላኢኻ ኣብ ልዕሊኻ እንከሎስ ኣብ ትሕቲኡ ድፋዕ ሒዝካ ኣይትፅበይን ኢኻ። ብጀንገሬን ውሑዳት ዝነበርና ገለን እዚ ድኹም ነጥቢ ምስ ረኣዩ ብኡ መፂኣ ነቲ ብኡ ዝነበርና ንኣና ምስ ሃረመት እቲ ሰራዊት ኩሉ ካብ ሰበር ክሳዕ ታሽሙ ዝነበረ ንመጭለል ወሪዱ ንፋና። ካብ ፋና በቲ ጎቦታት ናይ መጭለል ሓሙሽተ ሽዱሽተ ቶክ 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 የብሉ ሓሓሊፎም እቲ ሰራዊት ብር ኢሉ ከምዚ ካብቲ ዝነበሮ ይኸይድ። ከምዚ እናበረት እያ ተጋድሎ ኤርትራ ከይዳ እምበር ውግእ ሕድሕድ ኣካይዳ ተጋድሎ ኤርትራ ዝብል ኣነ ኣይኣምኖን እየ። ተጋድሎ ኤርትራ ክትዋጋእ ደልያ ነይራ እንተትኸውን እቲ ሓይሊ ዘዋግኣ ረኺባ ነይራ እንተትኸውን ምተዋግአት። ግን ምኽንያት ረኺብካ ተደፊእካ ምኻድ ጥራሕ ስለ ዝነበረ እቲ ምኽንያት ንህዝባዊ ግንባር ተዋጊኣት እሞ ሱዳን ኣትያትና ዝብል ቅቡል ኣይኮነን። ብዝኾነ ምኽንያት ናይ ተጋድሎ ኤርትራ ሰራዊት ከም ዘይተዋግአ ትፈልጥ። ድኽመታት ናትና ኸዓ ደፋፊእና ከይዱ ኣብ መጨረሽታ እውን ከምታ ኣብ ኮረኮን ታዳይ ንሱዳን ምስ ኣተዉ ምስ ሱዳን ተሰማሚዖም ብረቶም ከም ዝወስዱሎም ገይሮም በዓል ዓብደላ ንሰሜን ከይዶም ሰራዊቶም ሒዞም ኣብ መጨረሽታ ሰሚናር ክንገብር ኢና ኢሎም ከዓ እታ መጨረሽታ እታ ፍትሕ ዲቮርስ ናይ ተጋድሎ ኤርትራ ኣብ ራሳይ ተፈፂማ ማለት እዩ። ስለዚ ብሓፂሩ እቲ ካልኣይ እቲ ውግእ ሕድሕድ ዝበሃል ኣይነበረን። ብሓፂሩ ውግእ ሕድሕድ ዝበሃል እቲ 71 ዝነበረ ኣብ በዓል ሳሕል ዝካየድ ዝነበረ እዚ ውግእ ሕድሕድ እዩ። እዚ ናይ 81 ግን ናይ ውግእ ሕድሕድ ኣይኮነን፣ ድኽመትና እዩ፣ ደኺምና ኢና፣ ባዕልና ኢና ተደፊእና ኣቲና እምበር ሻዕብያ ደፋእትና ዝብል እምነት ኣለና። ወድሓንኩም። ኦኬ፣ ፅቡቅ። ፍሬታ። ሕራይ ትንክፍ ኣቢልካያ ነርካ ኩለየሱስ ናብታ ሕቶ ነዛ ትስዕብ ሕቶ ማለት እዩ። ድሕሪ ውግእ ሕድሕድ ኣብ ኮረኮን ታህዳይ እንታይ እዩ ኣጋጢሙ? ኣብርሃም ወይ ኩለየሱስ ባዕልኻ ቀፅላ። ክገልፃ ክእል እዩ። እወ። ኣብርሃም ክገልፃ ክእል እዩ። ግን እቲ ኣነ ሕጂ ካብ እንታይ ተበጊሰ ኣይተዋጋእናን ዝብል ሰራዊትና ሻዕብያ ኣብ በዓል ሓልሓል ክሳዕ ትድይብ ሱቕ ኢልካ ጥምታ ነርካ፣ ኣብ በዓል ሰበር ክሳዕ ጀንገሬን ኣብኡ ትሕቲኦም ምዃን ክትኩሱልካ ጥራሕ ምፅባይ እዩ። ተኹሲ ምስ ተጀመረ ከዓ ታሕቲ ወሪዶም። ሕጂ ብሓፂሩ ክሳዕ ራሳይ ንክትበፅሕ ዝነበረ እናተዋጋእት ኣይኮነት ተጋድሎ ኤርትራ ራሳይ ዝበፅሐ። በስ ተታሒዝካ ምኻድ ጥራሕ እዩ ነይሩ ኣብ ኮረኮን። ሕጂ ኣነ ኣብቲ ናይ ራሳይን ኮረኮንን ስለ ዘይነበርኩ ምናል ኣብርሃም ካብኡ ስለ ዝነበረ ነዚ ክገልፆ ዝኽእል እዩ። ኣነ ድሓር ኣብርሃም ምስ ገለፀ ኣብ ናይ ራሳይ ተሳቲፈ ስለ ዝነበርኩ ነዊሕ ደኣ እዩ እምበር ኣብኡ እውን ክንመፅእ ንኽእል ኢና። ግን ናይ ኮረኮን ናይ ታዳይኒ ንኣብርሃም ንገድፈሉ። ሕራይ፣ ኣብቲ ኩናት ሕድሕድ ናይ 80 ካብ ደንከል ጀሚሩ እንዲ ንባርካ ልሒሙ ኣብ በዓል ዓዲ ሕዝባይ ዋጋ ተኸፊሉ እዩ። ኣብኡ ከቢድ ኩናት ተገይሩ እዩ። እቲ ህዝቢ ዝፈልጦ፣ ነቲ ህዝቢ ዝሰናበደ ኣብ በዓል ዓዲ ሕዝባይ ዋላ ኣብዚ በዓል ባኖና በርጌድ 69፣ በርጌድ 77 ናይ ስዒድ ሳልሕ ዝነበረ ኣብኡ ናይ ብሓቂ ደማዊ ኩናት ተገይሩ እዩ። ግን ኣብ ዝተወሰነ ናይ በራጊድ እዩ ነይሩ። ድሓር ግን ካብቲ ታባታት ናይ በዓል ካብኡ ናይ በዓል ባኑና ምስ ወረደ በቃ ብጎልጎል ባርካ፣ ጎልጎል ባርካ ምስ ወረደ ናይ ብሓቂ ስኢልካ ምኾብካብ እዩ ነይሩ። ኣነ ንባዕለይ ኣብ ማማን ነይረ። ካብ ማማን እቲ ሰራዊት ጥሒስና ከይዱ፣ ኣብ ውግኣት ሓርነት እየ ነይረ። ጥሒስና ከይዱ ካልኦት ሓይልታት መፅየን እንታይ ዳ ትገብሩ ኣለኹም? ሰራዊት ኮ ከይዱ እዩ ሓሊፉ ኣትዩ ንሱዳን። እንታይ ትገብሩ ኣለኹም? መናና ዝሕብረና የለን ኢሎም ኢልና በቃ እሶም ከም ድፋዕ ኮይኖምልና እቲ ውግኣት ሓርነት ክሳብ ንወፅእ እሶም ኣብኡ ከም ዋርድያ ኮይኖምልና ወፂና። ሕጂ ኣብ ገለገለ ደማዊ ኩናት ተኸፊሉ እዩ። እምበር እቲ ዝበዝሐ ከምቲ ዓቕሚ ዝነበራ ጀብሃ ኣይተዋግአትን። በዓል ገብራይ ተወልደ ኣብዚ ጎልጎል ባርካ ኢድ ኢድ ምስ ተተሓዘ እኮ ገብራይ ተወልደ ንባዕሉ እታ ዕጥቁ ደርቢዋ ከይልለ ስለ ዘይፈልጥዎ ኣባላት ናይ ህዝባዊ ግንባር ክሕዝዎ ስለ ዝደለዩ ሕጂ ንኸይፍለጥ እታ ዕጥቁ ደርቢዋ ከይዱ። ከምዚ ታራ ሰብ ካብታ ምትሓዝ ኣመሊጡ ወፂኡ። ክሳብ ከምዚ ነይሩ እኮ። ሕጂ ሲ ኣብ ገለገለስ ዋጋ ተኸፊሉ እዩ። ደሓር ግን ኣብ ኮረኮንታዳይ ምስ ኣተና ከምዚ ኣልቦ መሪሕነት ኢና ኮይንና። ኩሉ ሰራዊት ቅድሚ ናይ ኮረኮን ኣብርሃም እዚ በዓል ምታቴት ዓዳየት ገለ ትፈልጦ ኢኻ። ቅድሚ ከርከበት ምብፃሕካ ከቢድ ኩናት ከማን ይብልዎ፣ ከቢድ ኩናት ነይሩ። ምክንያቱ ደማዊ ኩናት ዝነበረሉ እዩ። ቅድሚ ከርከበት ምእታውካ በዓል ዓዳየት ምታቴት ካብ ዛራ ነጆ ክትመፅእ ከላ። እሱ እኮ ኢለካ ኣብኡ ኣብ በዓል ባኑና፣ በዓል ዓዳይት፣ በዓል ዛራ ኣብኡ እዘን ብፍላይ ተን በራጊድ 69፣ በርጌድ 77፣ 97፣ 44 እዚአን ደማዊ ኩናት ኣካይደን እየን። እዘን በራጊድ እዚአን ብፍላይ ሕጂ ሲ እዚ ኣብዚኦም ኣካይዶም እዮም። እቲ ኩናት ኣዝዩ ፃዕፁዕ ነይሩ። ክንደይ መራሕቲ ቦጦሎኒታት ተኸፊሎም እዮም። ኣነ ዝፈልጦም ከማን ብዙሓት ተኸፊሎም እዮም። ክንደይ ጀጋኑ ተኸፊሎም እዮም። ስለዚ ሲ ቀሊል ኣይነበረን። እወ እወ፣ ንቐፅል ኣብታ ኮረኮን። ሓራይ። ድሓር ተታሒዘ ሓንቲ ኣላትኒ። ሓራይ። እንታይ እያ፣ ኣብ ዝተፈላለየ ቦታ ውግእ ነይሩ ንድብሎ ኣብርሃም ማለት ነይሩ ክኸውን ይኽእል እዩ። ኣብታ ኣነ ኣትኲረ ዝዛረበላ ዘለኹ ግን ካብ ሓልሓል ሻዕብያ ምስ ሓዘቶ ኣብ ክልተ ምስ መቐለትና ባርካን ከበሳን እቲ ውድብ ኢዱ ሂቡ እዩ። እቲ ኩሉ ስንቂ ካብ ከበሳ ዝመፀ ኣብ ኣሸጎልጎል ዝበሃል ጥቓ መንሱራ መካይን፣ ጠይት፣ ስንቂ፣ ኩሉ እቲ ንብረት ካብ ከበሳ እቲ ሰራዊት እቲ ካብ ከበሳ ካብ ደንከል ዝወረዳን ካብ ከበሳ ተደፊአን ዝወረዳ ሰራዊትን እቲ ምምሕዳርን ኣብ ኣሸጎልጎል ለይቲ ከዕልፍዎ ስለ ዘይከኣሉ ክንደይ ስንቂ፣ ክንደይ ንብረት፣ ክንደይ ጥይት፣ ክንደይ መዳፍዕ ሓዊ ተረኪዕዎ ተተኲሱ ኣብኡ እንከሎ ተደምሲሱ። ሕጂ እንታይ ንማለት እዩ? ልክዕ ኣብ ዝተፈላለየ ቦታ ኣነ ስለ ዘይነበርኩ ነቲ ኣብ ካልእ ዝኾነ ክውክሎ ኣይክእልን እየ። ግን ኣብቲ ዝርኤኽዎ ካብ ሓልሓል ካብ መንሱራ ጀሚርካ እሞ ህዝባዊ ግንባር ካብ ሓልሓል ንመንሱራ ገፃ ንሓጋዝ ገፃ ምስ ወረደት ድሕሪኡ ዘትከለ ሰራዊት ናይ ሓርነት ኣይነበረን ንምባል እዩ እምበር። ኖ ኖ ኖ፣ ፅቡቅ ኣለኻ ክፍለየሱስ ሓወይ። ምክንያቱ በብዘለኻዮ በብቲ ዝነበርካዮ እንዲ ዝግለፅ ዘሎ በቲ ዝነበርካዮ ከምቲ ዝበልካዮ ልክዕ እሱ እዩ። ምክንያቱ ኩናት ኣይነበረን። ብኡ ተደፊኦም ተኺሎም ንባርኮኦም ወሪዶም። ብበዓል ኣብርሃም ዝነበሮ በዓል ዓዳይት ይኹን ካብ በዓል ደንከል እንዳተኸብከቡ ምምፆም ንገዛእ ነብሶም ኩሉ ተኣኪቡ ኣብ ባርካ ምስ ኣተወ ካብኡ እኒኦ ኩናት ዝበሃል ነገር የለን። ተኸብኪብካ ንኮረኮን እዩ ምእታው እዩ። ሕጂ ኣብ ገለገለ ቦታታት ኣሎ ፃዕቂ ኩናት፣ ደማዊ ኩናት ዝነበረ። ኣብ ገለ ቦታታት ግን ከምዚ ዝበልካዮ ክፍለየሱስ ሓወይ ኣሎ የለን፣ ኩናት ዘይነበረሉ ቦታታት ኣሎ ከምቲ ዝበልካዮ። ሕጂ በብዘለካዮ ስለ ዝኾነ፣ በብቲ ዝነበርካ ኣንፈት ስለ ዝኾነ ቅቡል እዩ። እቲ ናትካ ከማን ሓሳብ ቅቡል እዩ ክፍለየሱስ ሓወይ፣ እቲ ርእይቶ። እወ፣ እተን ኩናት ዘጋጠመን ወይ ኩናት ዘካየዳ እተን ፍሉጣት በራጊድ እየን ነይረን። ሓንቲ 44፣ ብርጌድ 97፣ እዚአን ኣብ ሳሕል ምስ ህዝባዊ ግንባር ኣብ በዓል ተከል ምስ በዓል ዓራግ ተፋጢጠን ዝነበራ እየን ምስ ጸላኢ። ሕጂ ኣብቲ ኩናት ሕድሕድ ምስ ወረዳ ወይ ካብቲ ድፋዕ ገዲፈንኦ ምስ ወፃ ምስ ወረዳ፣ እዘን ክልተ በርጌድ ኣብቲ ኩናት ተፀሚደን ኣብቲ ኩናት ሕድሕድ ብሳሕል ገይረን ምስ ኣተዋ። ሕጂ እዘን ክልተ በርጌድ ከዓ ካብ ባርካ ዝነበራ ናይ በርጌድ 69 ናይ ሓመዱ መሓሙድን በርጌድ 77 ናይ ሳልሕን ዋላ ናይ በርጌድ 71 ናይ ትምስሕን እዚአን ኣብቲ ኩናት ኣትየን እየን፣ ተራፂመን እየን። እቲ ብከበሳ ዝመፅእ ነበረ ህዝባዊ ግንባርን እዚኦም ከዓ ነቲ ባርካ ንኸየውርዱ ኣብ በዓል ዓዳይት ኣብዚ ብዙሕ ኩናት፣ ደማዊ ኩናት ተኻይዱ እዩ። ግን እቲ ኩናት፣ ቅዲ ኩናት ህዝባዊ ግንባር ብስልቲ እዮም ዝኸዱ ነይሮም። ብስልቲ ውሑዳት ሰባት ብሰልኩታት እንዳገበሩ እቶም ናይ ተጋድሎ ሓይሊ ኤርትራ ግን ጠርኒፉ ዘዋግኦም ኣይነበረን። ጠርኒፉ ዘዋግኦም ስለ ዘይነበረ ብገለ ኣትዮም ነቲኦም ይህሰዩ ህድማ፣ በቲ ኣትዉ ይህሰዩ ህድማ። ኣብ ሓንቲ ተባ ዋላ ደማዊ ኩናት ኣድልዮም ተተዋግኡ ህዝባዊ ግንባር ንተለፋፊ ተእትወሎም፣ ድሕሪት ተእትወሎም ሽዐይ ሸለው ወይ ይተሓዙ። ከምዚ ነይሩ። ብዙሓት ክሳራስ ነይሩ። ሕጂ ከምዚ እዩ። ሕጂ ኣብቲ ናይ ኮረኮን እያ። ሕጂ ኮረኮን፣ ናይ ኮረኮን ኩላህና ተደፊእና ምስ ኣተና ብረት ኣረከቡ ተባሂልና፣ ብረትና ኣረኪብና። እቲ ብረት እኳ ንጫድ እዮም ተረኪቦሞ፣ ጫድ እዩ ኣትዩ። ሱዳን ዳ ይርከቦ እምበር ኣብ ጫድ እዩ ኣትዩ። ሕጂ እቲ ብረት ምስ ኣተና፣ ሕጂ ግን ገለ ገለ ቦምባ ትሓብእ፣ ዋላ ክሳብ ከላሽን እውን ትሓብእ፣ ገለ ውሑዳት እዩ። ግን ኣብ ኮረኮንታዳይ ነርና። ሕጂ ኣብ ኮረኮንታዳይ 2 ዓመት ኢና ገርና። ኣብኡ ክንነብር ከለና ግን ብጣዕሚ ከቢድ ቃልሲ ኢና ነርና። ኢዲኤም ኣብኡ ተፈጢሩ። እቲ ኢዲኤም ዝበሃል ከምዚ ኣብ ውሽጢ ጀብሃ ዝነበረ እዩ። ኢዲኤም ከም ፅግዕተኛ ኮይኑ ዝነበረ እዩ። ኣብ ኮረኮን ምስ ኣተና ተባራቢሩ ነቲ ሰራዊት ክኸፋፍል ጀሚሩ። እዞም እንዳ ቲያር ዝበሃሉ እዞም ላዕለዋይ መሪሕነት ናይ ጀብሃ፣ ሰውራዊ ባይቶ፣ እዚ በትን ዝበሃል ሕጂ መጀመርታ ሳግም፣ ቅድሚ ሳግም ሽም ሓዙ በትን ኢና ንበሃል ነርና። ሕጂ እዚ በትን ሕጂ ኣንፃር ናይዞም ኩሎም፣ ኣንፃር ሰውራዊ ባይቶን ኣንፃር እዞም ኢዲኤምን ነይሩ። እዚ ዘይበሃል ስንቂ ነይርና። እቲ ውድብ ብምሉእ ንሕና እዩ፣ ምሳና እዩ ነይሩ። ስንቂ ምሳና ነይሩ። ተሓድሶ እንዳ ህዝቢ ምሳና ነይሩ። ጋራጅ መጓዓዝያ፣ እቲ ጋራጅ ናይ ጀብሃ ብምስኡ ምሳና ነይሩ። እዞም ፅባሕ ፍተራሪ ምሳና ነይሮም። ወጋእቲ ሓርነት ምሳና ነይሮም። ገለ ክፋል እንዳ ዜና ምሳና ነይሮም። ምስ በትን ዝበሃል ሕጂ ኣብ ኮረኮን ብጣዕሚ ሕጂ ክሰምዕዎ እዮም ተደሓን እቶም ኣብኡ ዝወዓሉ ዝነበሩ። ታሪክ እንድያ ፅቡቅ። ታሪክ ሕጂ ፅቡቅ እምበረይ። ኣብቲ ውሽጢ ወተሃደራት ሱዳን ክዕምፁ ኢሎም ኣትዉ፣ ክሳዶም በቲ ገርካ ክሳዶም ኣንቅፅ ኣንቅፅ ኣቢልካ ብረቶም ትምንጥሎም። ገለገለ ነቶም ሓለፍቶም ከይዶም የረክብዎም ነይሮም። ነቶም ሓለፍቶም ድሓር ከምኡ ምስ በዝሐ ከይትኣትዉ እዚኦም ሰይጣውንቲ እዮም ገለ ኣለዎም፣ እዚኦም ሓያላት እዮም ክፈርሑና ጀሚሮም። እንደገና ሓደ ግዜ እዞም ሃረንደዋ ስንቂ ኮቦርታ ክሰርቁ ይመፁ ለይቲ፣ ኣንጥር ኣቢልካ ኣብቲ ውሕጅ ኢኻ ትሰዶም። ኣብቲ ውሕጅ፣ እቲ ውሕጅ ጋሽ ከዓ ሙሉእ እዩ ዝሓልፍ። ኣብኡ ኪድ ተበገስ ኢልካ ናብቲ ውሕጅ ትእትዎም። ሕጂ ኣጣል መፃ ናይ ሃረንደዋ ዘመናቱ ስጋ ዝበሃል የለን፣ ምግቢ ኩሉ ስንቋት እኳ ተሃልና ኣብቲ ጣሻ ሓንቲ ሕርድ ሕርድ ኣቢልካ እቲ ፈርሳን ገለመለን ኣብቲ ሩባ ኣብቲ ሑፃ ቀቢርካ ከምኡ ኢና ንኸይድ ነርና። ተምሃሮ እንዳ በቲ ኮቦርታ ዝሰርቁልና፣ በቲ ከዓ ጤል ንሰርቀሎም። በቲ ክዕምፁ ብሴፍ ወሮም ከብሉ መፁ ንዑ ሃንጢርካ ናብቲ ውሕጅ ትሰዶ። ወታደራት ሱዳን ክዕምፁና ይመፁ ብባተር ጌርካ ዓሚፅካ ብረቶም ኣግዲፍካ ነቶም ሓለፍቶም ትቦም። ኣብ መጨረሻ እዚ ምስ በዝሐ ኣብቲ ኣጋ ምውፃእ ምስ ኮነ ሱዳን ጨሪሾም ነዚ ብኢድ ናይ ሓላፍነት ብኢድ ናይ ዓብደላ ድሪስ ኩሉ እቲ ሳግን ዝበሃል ናብ ጀበል ፋው ናብ ላጅኢን ክእትውና ዳርጋ ሓደ ብርጌድ ዝኣክል ንኩሉ ክጥርንፈና ብሓይሊ መፅዩ። እቲ ሳግም ዝበሃል ሕጂ ኩሉ ኣዴታት ተጋዳላይ ብምሉእ ተዳልዩ ፎርሳ ኢሉ ኣትይዎም ነዞም ሰራዊት ፎርሳ ኢሉ ኣትይዎም ብትሕዞ ብኢድ በባትር እሶም ብበትሪ ክኣቱና ምስ ታንክታቶም እዮም ዘለዉ። ንዓም በባትር ኣቲናዮም በባትር ዋዕዋዕዋዕዋዕ ኣቢልናዮም። ከላስ ሽዑ ከምዚ ጌርካ ይከኣልን ይውፁልና ተባሂሉ ሽዑ እቲ ሳግም እቲ ንምውፃእ እቲ ቅድሚ ምውፃእና ግን እንታይ ነይሩ ምስለካ? ቅድሚ ምውፃእና እቲ ህይወት ነዊሑ ሕጂ እቲ ጭርሖ እንታይ ነይሩ? ህዝባዊ ግንባር ኣቐዲማ ኣብ 1980 ገለን እማመ ናይ ሓድነት እማመ ኣሚማ ነይራ። ሕጂ እቲ ናይ ሓድነት እማመት ኣሚሙ ስለ ዝነበረ ሕጂ እቲ ኣብ ውሽጢ ኮረኮንታዳይ ዝነበርና ከዓኒ ህዝባዊ ግንባር ከም ስለያ ጠማጢም ዝብሉ ከም ከተማ ኮረኮንታዳይ ዝነበርና ጠማጢም ዝሸጡ ዋላ ማስቲካ ዝሸጡ ተመሲሎም ስለያ ብዙሓት ነይሮም። ድሓር ኢና ኣብ ሜዳ ረኺብናዮም። ሕጂ ኣየናይ ሓይሊ እዩ ምስ ህዝባዊ ግንባር ሓድነት ክገብር ዝኽእል ኢሉ የፅንዑ ነይሮም ህዝባዊ ግንባር። እቲ ሓድነት እማመ ምስ ተገብረ እቲ ዝነበረ መሪሕነት ናይ ሳግም ሓደ መስራቱ ባይቶ ምርጫ ጌርና ነዞም ተጋድሎ ሓርነት ኤርትራ ማእከላይ መሪሕነት ብመስራቲ ባይቶ ምርጫ ጌርና መሪፅናዮም። እዞም ሒዞምና ዝኣትዉ መሪፅናዮም፣ ናብ ኮረ ኮይንና ምርጫ ጌርና መሪፅናዮም። ሕጂ ብመሪሕነት በዓል ብርሃነ ሃይለ፣ ኣዝዩ ስዉእ ብርሃነ ሃይለ ካብቶም ኣዝዩ ነዚ ታራ ዘተኣሳስር ነበረ እዩ። ኣማሲ ሒዝና ኣትዩ እምበር ተሰዊኡ። ናይ ብሓቂ ዓቢ ታራ ዝነበረ እዩ። ነቲ መሪሕነት ኣብ ምጥርናፍ ዝነበረ እዩ። ሕጂ ክንወፅእ ከለና ዋላ ኣነ ከም ዝርድኣኒ ሱዳን ብዘይ ፍላጥ ናይ ሱዳን ወፂና። ክንወፅእ ከለና ግን ሜላ እንታይ ፈጢርና? ክፍሊ ባህሊ ስለ ዝነበረና ናይ ምዝንጋዕ ክፍሊ ባህሊ ተመዲቡ ለይቲ። ሕጂ ናይ ክፍሊ ባህሊ ምስ ተመደበ ሕጂ እቶም ወታደራት ሱዳን ከዓኒ ናይ ባህሊ ዝንባሌ ዘለዎም ከዓ ሃልዮም ብምሉኦም እቶም ወታደራት ናይ ሱዳን ናብቲ ባህሊ ናይ ክፍሊ ባህሊ መፅዮም። ሕጂ ኣሎ ዝበሃል ዝኽእል ኣብ ኮረኮን ዝነበረ ኣሎ ዝበሃል ነቲ ዝነበረ ናይ መጓዓዝያን ነቲ ትካላት ሒዝዎ ዝነበረን ብለይቲ ብምሉእ ዓቕምና በቃ ደፊእና መካይን ብምሉአን ኣፅርር ኣቢልና ሓዲርና። ግዒዙ እያ። እቶም ወታደራት ካብ ምዝንጋዕ እዮም ዘለዉ። ንሕና ግን ኩሉ እቲ ሰራዊት ዝኽእል ዘበለ ኣብ ምውፃእ ተዋፊርና። ሕጂ ንፅባሓዊት ተረኣኻስ መሬት ፅሒ ኢላ መካይን የለ ገለ የለ ኩላ ወፅያ። ደሓር ተራእዩ ሱዳን ንባዕላቶም ህዝባዊ ግንባር ኣብዚ ሓዲሩ ኢሎም ተዛሪቦም። ህዝባዊ ግንባር እዩ ኣብዚ ሓዲሩ። ሕጂ ነቲ ዝነበረ ትካላት ነቲ ዝነበረ ሽዑ ገሌና ኣነ ሕጂ ናይ ሕብረተሰባዊ መድሃኒት እቲ ለይቲ መድሃኒት ናይ ሕብረተሰባዊ ክልተ መኪና ፅዒነ ንስዉእ ገብረሂወት ወፅየ ኣነ። ሽዑ ለይቲ ክልተ መኪና ሒዘ ወፅየ። ንክምለስ እየ ግን እንደገና እተን መካይን ኣብኡ ኣብ ስዉእ ገብረሂወት ኣራጊፍናዮ። እተን መካይን ድሕሪ ተመሊሰ ኣይወፀን ኣሎ፣ እቲ ኩሉ ሰራዊት ኣይወፀን ኣሎ። እቲ ንብረት ጥራይ ወፂኡ ዘሎ። ሕጂ ወታደራት ሱዳን ተራእዩ ፅሒ ኢላ። ድሓር ኣብ መጨረሻ በቲ ናብ ሰፈራ ክወስዱልና ዝሓሰቡ ጠዋዕ ኣቢልናዮም፣ ኣጓናዲድናዮም። በቲ ኣብ ምዝንጋዕ እቲኦም ወታደራት ኣብ ምዝንጋዕ ሓዲሮም እቲ ንብረት ከዓ ብለይቲ እቲ ዓቕሚ ዘለዎ ሰብ ብምሉእ ከውፅእ ሓዲሩ ኣፅር ኣቢልና ሓዲርና። ሽዑ ንፅባሒቱ ኩላ ገረሮ ስለ ዝበለት ይውፁልና ኢሎም። ሽዑ ይውፁልና ይውፁልና ኢሎም። ሽዑ ተጠርኒፍና ንሜዳ። እቲ ሳግም ምባል ከዓኒ ሳግም ማለት ተመልሶ ናብ ሃገር እዩ። ምስጋም ማለት እንዲ ሕጂ ሳግም ተመልሶ ናብ ሃገር ንክንቃለስ ሳግም ተባሂልና ሽዑ። መፃካ ሕቶ ናብኣ። እወ። ኦኬ፣ ናብኣ ክመፃካ እንድሕር ወዲእካ ኮንካ። እወ፣ እቲ ሳግም ምባል ጽንሓልካ ጽንሓልካ ተወሳኺ ከይህሉ ኣብዚ ናይ ኮረኮንታ ዳይ እንተ ደኣ ሃልይዎ ተወሳኺ ክፍለ ስሎ ቅድሚ ናብታ ሳግም ምእታውና። ኦኬ፣ ኣነ ኩሉ ሓላፍነት ናብ ኣብርሃም ሂበ ኣለኹ ናይ ኮረኮንታ ሳግም። ኦኬ። ጽቡቅ ታንክስ። ኣብኡ ስለ ዘይነበርኩ ብዛዕባኡ ክዛረብ ኣይክእልን እየ። ደሓር እንድሕሪ ክንቅፅሎ እንድሕሪ ኮይንና እቲ ናይ ራሳይ ኣብኣ ንኸይድ ንእሽተይ፣ ኣብኣ ቀፅላ ደሓር። ኣብኣ እንድሕሪ ኮይንና I have a lot of things to say about that. ቀፅላ ክፍለየሱስ። ቀፅል ዶ? እወ፣ ቀፅል ናይ ራሳይ። እወ፣ ሕጂ እቲ ሰራዊት ንራሳይ ምስ ኣተወ ከምቲ ኣብርሃም ዝብሎ ዝፀንሐ ብዙሕ ፀገማት ኣብ ውሽጢ ነይሩ። ግን እቲ ናይ ዓብደላ ንሰሜን ምስ ብረቶም ሒዙ ብሓደ ቦታ ብሰሜን ስለ ዝነበረ እቲ መደብ ተጋድሎ ኤርትራ እንደገና ሰሚናር ጌርካ ብሓንሳእ እቲ ዝነበረ ጉድለታት ፀገማት ንምፍታሕ ዝብል ሜላ ስለ ዝነበረ ኣነ ኢንፋክት ተጋድሎ ኤርትራ እንድሕሪ ከምዚ ኮይና ተመቃቂላ ብኣጋጣሚ ኣይተሰዋዕኩ ኣይሰንከልኩ ሰሪሑ ክነብር ይኽእል እየ ካብ ስቕ ኢልካ ኣብዚ ትሕቲ ሃገር ዝኾነ ቀንጠመንጢ ምእታው ዝብል ኣብ ካርቱም እየ ነይረ ኣነ። ሕጂ ንተጋድሎ ኤርትራ እንደገና ሰሚናር ጌርና ፀገማትና ፈትሕና ክነሐድሰና ዝብል ምስ ሰማዕኩ ትኽ ኢለ ከሰላ ገይረ ንራሳይ ከይደ። ንራሳይ መፅአ። ሕጂ እቲ ራሳይኒ እቲ ኮረኮኒ ክልተ ኣንፃር ዝኾኑ እቲ ራሳይ ሰራዊት ዝሓዘ ናይ ዓብደላ ወገን ዝነበሮ ዞና እዩ። እቲ ኮረኮኒ ታዳይኒ ከዓ ብረቶም ሱዳን ዝተተሓዙ ተኣኪቦምሉ ዝነበሩ እዮም ማለት እዩ። ሕጂ ኣብታ ናይ ራሳይ ሰሚናር ብሽም ሰሚናር ዝተዳለወ ኩ እዩ ነይሩ። ዌል ፕላንድ ኩ እዩ ነይሩ። ሕጂ እቲ መሪሕነት ናይ ተጋድሎ ኤርትራ እዚ ኩሉ ዓብደላ እናሰርሐ እዚ ኩሉ ምስ ብረቱ እንከሎ ሰሚናር ክግበር እዩ ምስ ተባህሉ እታ መሪሕነት ኩላ ኣብኡ መፅያ ኣብ ትርባ ናይ ራሳይ። ሕጂ እቲ ፀገም ዝነበረ ካብ ራሳይ ዘለውስ ብረት ሒዞም ክመፁ እንድሕር ክሳተፉ ኣብዚስ ኣብቲ ናይ ራሳይ ክሳተፉ ምስ ብረት ክመፁ ኣለዎም ዝብል ካብቲ መሪሕነት ናይ በዓል ኣሕመድ ናስር ገለ ዝነበርዎ ማለት እዩ። ዓብደላ ኸ ናቱ ግሩፕ ኣለዎ። ሕጂ ብረት ሒዞም ክመፁ የብሎምን ኣለዎም እናተባህለ ሰለስተ ሰሙን ጌርና ኣብቲ ራሳይ። ድሕሪ ሰለስተ ሰሙን ሳልሕ ያይ ናይ ወፃኢ ስለ ዝነበረ ይመፅእ ከም መንጎኛ ኮይኑ፣ I think ውሑዳት ብረት ክፍቀደሎም ኣለዎ ገለ ተባሂሉ፣ ካብ ራሳይን ኮረኮን ኣባላት ከም ዝመፁ ርኢ ነይረ ኣነ። ሕጂ እቲ ናይ ራሳይ እታ ኩ ክትግበር እንከላ፣ ልክዕ ዓብደላ ነታ ኩ ክገብራ ምዃኑ ይፈልጡ ነይሮም። ወቲ ናይ ሚሊታሪ ክንፊ እቲ ንዓብደላ ዝድግፉ ዝነበሩ ከዓ ነቲ ንመሪሕነት ዝነበረት ኣሲርካ፣ ኤዕ ዝበላ ከዓ ምቕታሉ ከም በዓል ማእከለ፣ መልኣከ ተኽለ። እወ፣ ከምኡ ፕላን ገይሮም። ሕጂ ብኣጋጣሚ እታ ኩ፣ እቲ ታይሚንግ ክፅበዩ እንከለዉ ኣነን ሓደ ብፃየኒ ካብቶም ኣኼባታት ዝነበርናዮ ቦታ ብዙሓት ነርና ነቲ ሰሚናር ዝመፃና ኣብኡ ሰለስተ ሰሙን ጌርና። ሕጂ እቲ ምድረ ሰማይ ሕማቕ ሃዋሁ ስለ ዝነበረ እንታይ ኣለ ኢልና ስግር እንተበልና ኣብ ጠጠው በሊልና ሓደ ሳልሕ ሃንገላ ዝበሃል ንፈልጦ ገለ የዛርበና። ንሱ እንታይ ይፅበ ነይሩ? እቶም ሂት ስኳድ እቶም ዝሃርሙ ወይ ዝሕዙ ብማሕሙድ እንግሊዚ ዝበሃል ብኡ ዝምርሑ ተዳልዮም ዘለዉ ኣብቲ ታባ። እታ ዘረባ ከይተጀመረት ተኹሲ ንሰምዕ ንሕና። እታ ንመልኣከ ዝቐተልዋ ማለት እዩ። መልኣከ ምስ ቀተሉ ንበዓል ኣሕመድ ናስር ካብታ ዝነበሮ ገዛውቲ ሕዝሕዝ ኣቢሎም ኣሲሮሞም። ንኣና ኩላትና ኣብቲ ዝነበርና ተኣኪብና ከም እሱራት ኣብኡ ሓዲርና። ንፅባሒቱ ዓብደላ እዚ ታሽሙ ውፅኡ ሓዳሽ መሪሕነት ሰውራዊ ባይቶ ኣኼባ ገይራ ሓዳስ መሪሕነት መሪፃ ኣቦ ወንበራ ዓብደላ እድሪስ ኢሉ ይገብረልና። ዳሕራይ ኣብ መጨረሽታ ኣነ ብዙሕ እዩ ኖ እቲ ታሪክ ብዙሕ ስለ ዝኾነ ኣብኡ ዝነበርና እውን ኣነ ካብቶም ሳልሳይ ሃገራዊ ጉባኤ ድሕሪ 6 ወርሒ ክኸውን ኢሉ መግለፂ ምስ ሃቡ ካብቶም ኣሰናዳዊ ሽማግለ ሽመይ ይርቋሕ። ካብቶም ኣሰናዳዊ ሽማግለ ነቲ ሳልሳይ ሃገራዊ ነዳሉ ማለት እዩ። ሕጂ እታ ጉዳይ ኣብታ ሽሙ ስለ ዝነበረት ኣነ ኣጋጣሚ ዕድል ረኺበ ንፖርት ሱዳን ጉጅለ ክተንቀሳቀስ እያ ስለ ዝበሉኒ ብመኪና ገይረ ንከሰላ ኣትየ። ካብ ከሰላ ንሳልሕያ ናይ መዋሰላት ኣበኒ ኢለ ተባሂለ ካርቱመይ ከይደ። ሕጂ እንታይ እዩ እቲ ናይ ተጋድሎ ሓያትና ገና ተስፋ ነይሩ። ከምቲ ኣብርሃም ዝብሎ ዝፀንሐ ንርእሱ በዓል ገምህረት ዮሃንስ ኣብኡ ነይሩ። ኣነን ገምህረት ዮሃንስ ብሓንሳብ ብዙሕ ጌርና ኢና። ምስ በዓል ኣሕፈሮም፣ ምስ በዓል ጓል ልጃም ብሓንሳብ ብዙሕ ተቃለስና ኢና። ሕጂ እታ ናይ ሳግም እታ ምርጫ ዝወሰድዋ ኣነ ይድግፋ እየ። It is better ካብ ኣብ ሱዳን ተደፊንካ ትተርፍሲ ኣብ ሃገርካ መፂእካ እቶም ኣሕዋትካ ዝረኸብዎ ምርካብ ምባል ፅብቕቲ እያ። ስለዚ ብሓፂሩ እታ ናይ ራሳይ ከም ዶኩሜንተሪ ደኣ ክትፀሓፍን ብዙሕ ነገር ስለ ዘለዋ ሕጂ እዝን እዝን ዝበሃል ኣይኮነን፣ ግን ከም ዶኩሜንተሪ ወፂኣ ክትፀሓፍ ምናልባት ግዜ እንተተረኺቡ ናቱ መደባት ንምግባር እዩ። ግን እቲ ናይ ራሳይን ናይ ኮረኮኒ ናይ ተጋድሎ ሓያትራ መጨረሽታ ሰብኣይን ሰበይትን ዝተፋትሑላ ግዜ ስለ ዝነበረት ከምኡ እዩ ነይሮም። በዓል ፅቡቅ እምበር ጌርካ ክፍለ የሱስ፣ ምክንያቱ ኣገዳሲት እያ እዚኣ ናይ ራሳይ ኣገዳሲት እያ ኖ ምግላፅካ ክልተ ጨንፈር እየን ኖ። በዚ ናይ በዓል ኣብርሃም እታ ናይ ኮረኮን ኣላ ብዓቢኡ እታ በትን ናብ ሳግም ተቐይራ እንደገና ንሜዳ ዝኣተዉ ናይ ራሳይ ከዓ ብዓቢኡ ንበዓል መልኣከ ተኸለ መቕተልቲ ስለ ዝነበረት እቲ ሸርሕን ተንኮላትን ተሓሲቡ ዝነበረ እቲ ታሪክ ንገዛእ ነፍሱ እዚ ታሪክ እዩ ክፍለ የሱስ ሓወይ። ብጣዕሚ ፅቡቅ እምበር እዚ ክፀሓፍ ኣለዎ ከብል ኣለዎ ኣገዳሲ እዩ። ሕጂ እቲ ምግላፅካ ከማን ኣነ ከማን ንሳ እየ ደሊ ነይረ። ናብ ሓቂ ብጣዕሚ ፅብቕቲ መግለፂት ሂብካላ። Thank you ክፍለ የሱስ ናብ ሓቂ። ሕራይ ንቐፅሎ። ብጣዕሚ እዚኣ ዝበላ ፍሬታ ሓፍተይ ቅድሚያ ናይ ምንሽሙ ናይ ኣብርሃምሲ ኣንተቦይ ንዕልል ነርና። ቁሩብ ንእሽተይ ድሕሪት ምልስ ክንብላ ንእሽተይ ምናልባት ታሽሞ ክትከውን ትኽእል። ኣብርሃም ምስ ተሃርመ ዶክተር መሓመድ ከም ዝሓከሞ ይገልፅ ነይሩ ኖ። እዚኣ ምናልባት ንእሽተይ መብርሂ ተዝህበላ ናይ 2 ደቂቕ ቁሩብ ዕድል ክህቦ እሞ ብዓቢኡ ዶክተር መሓመድ ኣንተቦይ ንዕልል ነርና። ኣነ ፃይ በደዊ ወፃይ ኣብርሃም ዶክተር መሓመድ ካብ ዓቢኡ ኣብ መንሽሙ ስለ ዘሎ ኣብ ኦኬ፣ ፅቡቅ ፅቡቅ። ሕራይ ፅቡቅ። ኣነ መጀመርታ ኣብ በረንቱ ሶፍት ቲሹ ተወጊኤ፣ ኣብ ማዕሎባ ርእሰይ ተሃሪመ፣ ኣብ ኣቐርደት ኩሉ ኣካላተይ ተሃሪመ፣ ከቢድ መውጋእቲ ተወጊኤ፣ ኣርባዕተ ሰብ እንዳሰማዕኹ ከለኹ ተሰዊኡ ኢሎም ገድፈኒ። ሓደ መፂኡ ክጎተኒ ይፍትን፣ ተሰዊኡ ይብለኒ። ሕጂ ከይዛረብ ኣብ ሰለስተ ቦታ ብሳዕ ኣእጋረይ ዳርጋ ስጋ እዩ ሒዙ እምበር እቲ ዕፅምቲ ሓሸምሸም ኢሉ። ግን እግረይ ሓፃር እያ ክሳብ ሕጂ። ሕጂ ከቢድ መጓእቲ ስለ ዝነበረኒ ሸዓ ተዛሪበ። እንታይ ይብል ነይረ ኣብቲ ግዜ እቲ፣ ተሰዊኡ ትበሃል ኣብ እዝነይ ሽዑ ስለ ዝሰማዕኽዋ፣ ዋዕ፣ እንዳሰማዕኻ ድዩ መስዋእቲ ኢለ የሰላስል ነይረ። ሕጅስ እምቧዕ ብህይወት ከለኹስ ተሰዊኡ ይብሉኒ ኢለ ይሓስብ። ክዛረብ ምዝራብ ስኢነ። ኢደይ ምንቅስቃስ ኣብየኒ። ድሓራ መጨረሻ ሓደ መፅእ ኣብሪህለይ ኣብዚ ተሰዊኡ ኣሎ፣ ኣብዚ ተሰዊኡ ኣሎ። ሓደ ክጎተኒ ኢሉ ይፈትን ንሱ ይህረም። ሓደ ክጎተኒ ኢሉ ይጎተኒ ንሱ ይህረም። ሕጂ ከምዚ ኣብ መጨረሻ መፂኦም ወሲዶምኒ። ድሓር እንዳኸድኩ ከለኹ ሃለዋተይ ጠፊኤ። ድሓር ንሕክምና መፅኤ ሓወሻይት። ሓወሻይት ክሳብ ሓወሻይት ዝኣቱ ኣይፈልጥን ነይረ ኣበይ ከም ዘለኹ። ድሕሪ ሓወሻይት ግን ድሕሪ ክንደይ ተባራቢረ። እታ ዝተባራበርኩላ ከዓኒ ድሓር ሰንቢዱ እታ ትሕክመኒ ዝነበረት ሰበነ እያ ትበሃል። ዶክተር መሓመድ ፈልጣ እዩ። በዓል ወዲ ዘይድ፣ በዓል ወዲ ሸቃ፣ እዝግሃርያ፣ እቶም ኣዝዮም ምስ ኣለይቲ ዓቕሎም ፀይቦም ብነፈርትን በዓል ኣልማዝ ዝበሃላ ነይረን ዶ? በዓል ኣልማዝ። ኣልማዝ ምስ ሓዋ እያ ወረታ፣ ኣልማዝ ምስ ሓዋ እያ ነይራ። ሓዋ ምስ ሓዋ። ሕጂ በቲ ነፈርቲ ሓፀፀፀፅ ዝብላ፣ በቲ ከዓ ውግኣት በዚሕናዮም፣ ዓቕሎም ፀይብዎም። እዚኦም ሲ እንተ ደኣ ኣብዚ ደርብያስ ንመን ኢና ክነውፅእ፣ ንመን ክንሕዝ ኢና ኢሎም ተሸጊሮም ዓቕሎም ፀይብዎም። ሻምበል ዝበሃል ነይሩ ሓደ ቴሌፎን ማይክሮፎን ሒዙ ንኮላ ይኮላ ሰብ ከምዚ ከሻፋ ንኸይግበር ብጣዕሚ ዶክተር መሓመድ ሕጂ ዶክተር ስራጅን ዶክተር መሓመድን እዮም ዝበሃሉ ነይሮም ኣብታ ቦታ። ዶክተር መሓመድ ኢልኒ ምስ ተባራበርኩ፣ ማንጁስ ኢልኒ፣ እምቧዕ ኣበይ ኢና ዘለና ኢለዮ። ኣብዚ ኢኻ ዘለኻ፣ ኣብዚ እየ ዘለኻ። እንታይ ኮይነ ኢለዮ። ከምዚ ኮንካ፣ ከምዚ ኮንካ። እታ ምቑራፅካ ኣይፈትዋን ነይረ። ሕጂ ተቖሪፃ ድያ ኢለዮ፣ ነብሰይ ክሪኦ ኣይክእልኒ። ኣይተቖረፅካን ንእሽቶ ኢኻ ገለ ኢልኒ። እምቧዕ እንዳሰማዕኻ ድዩ መስዋእቲ ኢላ ምስ ተሰዊኡ ኢሎም ገዲፎምኒ ኢለዮ። ሕጂስ እዋይ ዝማንጁሳታ። ሕጂ እተን ኣዋልድሲ በዓል ዝግሃርያ፣ ሰበነ፣ ሚኪኤል ኪዳነ፣ ወዲ ሸቃ፣ ወዲ ዛይት፣ እዚኦም ሲ ብዙሓት፣ ዶክተር መሓመድ ንሱስ ለይቲ ምስ መዓልቲ ኣብ OR እዩ ዝኸይድ ዝሕከም ነይረ። ኣነ ኩሉ እቲ ስጋ ደብሪድ እንዳቆረፁ እንዳቆረፁ እዮም ዝድርብዩ፣ እንዳቆረፁ ኩሉ ተባሳሲዑ እዩ ተበቲኑ ስለ ዝነበረ ኣብቲ OR ሓንቲ ሉላ ትበሃል ሽማ ክዝክራ ተጋዳላይ ተሰኪማ ከምዘይሓልፍ ሉላ ትበሃል ኣብቲ OR ነይራ። ከምዘይሓልፍ ተጋዳላይ ሓንጊራ ኣምቡላንስ እያ ተበልኩ ከማን ምግናን ኣይኮነን። ክልክዕ ኣምቡላንስ ሓንጊራ ትሓዝለካ፣ ትስከም፣ ስትረቸር ትስከም፣ ለይቲ ምስ መዓልቲ ዕረፍቲ ይብላ። ሕጂ ሲ ብከምዚ እዩ ዶክተር መሓመድ ናይ ብሓቂ ሕጂ ንዓይ ብርሃነ እዩ ዝብለኒ ነይሩ። ይፈልጠኒ ከማን ማለት ክዝክር ይኽእል። ክሰማዓካ እዩ። እዛ ትገልፃ ዘለካ ከማን ብዓቢኡ ክነብላ ኢና። ኣብኡ ከማን ኮሜንት ምናልባት የፅሕፉ ይኾኑ። ኩሎም እዞም ዝጠቀስካዮም ከብሉ እዮም ናይ ግድን። ብኸምኡ እያ ንኸማን ንድሕሪት መሊሰካ። ስለምንታይ እታ ኩነታት ፍፃሜ ከመይ ትመስል ነይራ፣ እንታይ ትመስል ነይራ፣ ብዓቢኦም እዞም ዶኳትር ትጠቕሶም ዘለኻ በዓል ሰበነ ብምልኦም፣ በዓል ዛይ ትብሎ ዘለኻ ብዓቢኡ በዓል ኣልማዝ፣ ኩሎም ብምልኦም ሕጂ ይሰምዑኻ ኣለዉ። ኣይሃው ኮሜንት ክፅሕፉልካ እዮም። ኣነ ንከምኣ ኢለ እየ ከማን ክትጠቕሳ ስለ ዝደለኹ እየ። ምክንያቱ ፅንክርቲ ኩነታት እዩ። ዶክተር መሓመድ ከማን ይጠቕሳ እታ ኩነታት። ብጣዕሚ ፅቡቕ። ዶክተር መሓመድ ሲ ዓቕሉ ተጨኒቑ ንሓደ ዓሊ ዝበሃል ኢዱ ተቆሪፁ ውይ እንዳበለ ውይ እንዳበለ ረብሽና። ንሕና ኩላና ክሪቲካል ኢና፣ እቲ ወርድስ ሙሉእ ክሪቲካል ኢና። ሕጂ እዚ ዓሊ ምስ ረበሸና ምስ ረበሸና ፀፊዕዎ ዶክተር መሓመድ። ሕጂ ከዶ ኢሉ እዩ ፀፊዕዎ። ሕጂ እዚኣ ዝክራ እዩ ዶክተር መሓመድ። ሕጂ ኩሉ እቲ ውጉእ ስለ ዘይፈልጥ ስለምንታይ ሃሪምዎ ኢሉ እቲ መኣዲ ምምሳሕ ምሳሕ ተሓሲምና ዓብደላ ድሪስ ይምፃኣና ተባሂሉ፣ ሕቶ ኣለና ተባሂሉ ሓለፍትኻ ነይሮም መራሕቲ በራጊድ ዝተወግአ ነይርና። ወዲ በየነ ዝበሃል ካብቶም ሓርበኛታት፣ ወዲ ቀሺ ዝበሃል ነይሩ፣ መንግስተኣብ ሰረቀ፣ ወዲ ቀሺ በዓል መንግስተኣብ ዝበሃሉ፣ ግርማይ ዝበሃል ካድር፣ ኣሕመዲኖ ዝበሃል ማእከልነት ሓይሊ። ኣነ መራሒ ጋንታ እየ ንባዕለ ነይረ። ሕጂ እቲ መራሒ ብርጌድ ወዲ በየነ ዝበሃል ነይሩ። ነጋሲ በየነ፣ እግረ መንገደይ ኩሎም ዶክተር መሓመድ ይፈልጦም እዩ። ሕጂ እዚ እቲ ይመስል ነይሩ። ኣነ ድሕሪ 7 ወርሒ እየ ካብቲ ዝሕክምና ወፂአ። ያ፣ ብጣዕሚ ፅቡቅ። እታ ግዜ ከይነብል ናብ ፍረወይኒ ክንከይድ። ቴንክ ዩ ፍረወይኒ። ሕራይ፣ ቴንክ ዩ። ብጣዕሚ ብጣዕሚ መሳጢ ዕላል። ኣነ መቸም እንድዒ ዋላ ኣይ ተዝቕኒ ከማን ኣይምመነኹን እየ ድብል ዝዕላልኩም። ናብቲ ቀፃሊ ሕቶይ ክኣቱ፣ ጠቂስካዮ ነርካ ኣብርሃም፣ በትን ካብ ኮረኮንሲ በትን ነይሩ ሽሙ፣ ድሓር ሳግም ተቐይሩ ኢልካ። ሳግም ኣነ እኳ ፈልጦ እየ፣ ኣብ ብርጌድና ስለ ዝኣተወ እቲ ሳግም ምስ መፀ ናብ ሜዳ ኤርትራ። ግን ነቲ እዚ ወለዶ I don't think so፣ ሳግም ብዙሕ ኣይፈልጦን እዩ እንታይ እዩ ነይሩ። ሕጂ ንኸተብርሆ ንሳግም እንታይ እዩ ንዑ ክሓተካ። ኣብርሃም ኣባል ሳግም ኢኻ ንስኻ። ሳግም ካብ በተን ናብ ሳግም ምቕያርኩም ሽም እንታይ፣ ስለምንታይ ኢኹም ሽም ከምኡ ቀይርኩም? ካብ ሜዳ ኤርትራ፣ I mean ካብ ሱዳን ናብ ሜዳ ኤርትራ ክትኣትዉ ከለኹም እንታይ ብድሆታት ነይርኩም? ምስኣ ኣስዕብ ኣቢለ ከዓ ኣብ ህዝባዊ ግንባር ምስ ኣትኹም ከ፣ ህዝባዊ ግንባር ምስቲ ዝነበረኩም ኣጠማምታን ወይ ናይ ሓሳብ ፍልልይ ከመይ ረኺብኩሞ? እወ፣ መጀመርታ ኣብ ኮረኮን ክንሳ እቲ በትን ሽምና እዞም እንዳ ቲያር እዮም በትን ኢሎምና። ነቲ ዕላምኦምን ነቲ ናቶም መደባትን ምስ በተናዮ በትን ኢሎም ሽም ሂቦምና ባዕላቶም። እምበር ንሕና እቲ ወግዓዊ ስምና ሳግም፣ ተመልሶ ናብ ሃገር፣ ተመልሶ ናብ ሃገር ወይ ንደርፊ ነይርና። እቶም ኣባላት ባህሊ ተመልሶ ናብ ሃገር ትብል ደርፊ ነይርና። ሳግም እንደገና ተመሊስካ ናይ ምቅላስ ሳግም፣ ተመልሶ ናብ ሃገር እያ እታ ሳግም። ሕጂ ክንሳግም ከለና ብዙሕ ብድሆታት እዩ ገጢሙና። ቅድሚ ምስጋምና ወታደራት ሱዳን ናብ ጀበል ፋው ጠርኒፎም ናብ ላጅኢን ብኢድ ፀቕጢ ናይ በዓል ዓብደላ እድሪስ ናብ ሱዳን ይእትውዎም፣ ናብ ስደተኛታት ይእትውዎም። እቲ ንብረት ከዓ ብምሉእ፣ እቲ ናይ ጀብሃ ብምሉእ ንብረት ምሳና እዩ ዘሎ። ኣብ ትሕቲ ሳግም ምሳና እዩ ዘሎ። ሕጂ እቲ ንብረት ብምሉእ ክውንኖ ስለ ዝደለየ ንሱ፣ ተደልዩ ክሸጦ ድዩ፣ ተደልዩ ክውንኖ ስለ ዝደሊ፣ ናብ ጀበል ፋው ናብ ላጅኢን ክውሰድ ኣለዎ ተባሂሉ፣ ወታደራት ሱዳን ብሓይሎም ኣትዮምና፣ ንሕና ከዓ ብሓይልና ፈንጢስናዮም፣ ኣቲናዮም ነቶም ወታደራት ብባትር፣ ፕሮፖዛል ዝበሃል በትር ጌርና፣ ዋላ ሕቡእ ቡምባ ወፂ ሽዑ፣ ዋላ ሕቡእ ብረት ከማን፣ ዋላ ካብ ህዝባዊ ግንባር እውን ዝሰለኾ እውን ነይሩ ገለ። ሕጂ ብኡ ጌርካ ምኩስታር ምስ ኮነ፣ እዚኦም ኣይከኣሉን፣ ይውፁልና፣ ይውፁልና ንመይድኦም ተባሂልና ሽዑ። ሽዑ እቲ ንብረት ከዓ ብለይቲ ስለ ዘፅረርናዮ፣ እቲ ትሕዝቶ ናይ ጀብሃ ዝበሃል ንብረት ብምሉእ ዋላ ኣይንቃለስ፣ ነቲ ሜዳ ዘሎ ዝቃለስ ናብ ህዝቢ ከነረክቦ ዝብል ትምክሕቲ ነይርና። ምክንያቱ ክንስግም ከለና ንሕና ዲሞክራሲያውያን ባእታት ኢና። እቲ ኣብ ሜዳ ዝቃለስ ዘሎ ከዓ ንዲሞክራሲያዊ ይቃለስ ኣሎ። ስለዚ ክልተ ዲሞክራሲያዊ ኣብ ሜዳ ብሓንሳብ ክነብር ስለ ዘይደሊ ምስ ህዝባዊ ግንባር ናይ ሓድነት እማመ ክንገብር ኣለና ዝብል ጭርሖ ነይርና ሳግም። ሕጂ እዚ ህዝባዊ ግንባር ከዓ ርዒሞሞ ስለ ዝነበሩ ሕጂ ንክንስግም ፅቡቅ ዕድል ተረኪብና። ህዝባዊ ግንባር ከዓ ሓንጎፋይ ኢላ ኣብ ምእታውና እውን ብዙሕ ምትሕብባር ተገይረልና። እዚ ዘይበሃላ ሎሪ ክራያት መፅየን፣ እተን መካይን ናብ ሙሉእ ብለይቲ ስለ ዘውፃናየን ድሓር ብኩሉ ሎሪታት ክራይ መፅየን ብብዝሒ ኩሉ ትካላትና እንዳ ህዝቢ ዶ፣ እዞም ፅባሕ ዶ፣ ውግኣት ሓርነት ዶ፣ ዋላ ብሙሉእ ፀሪርና ሰጊምና ስዉእ ገብረሂወት፣ ፈዳዳብ፣ ባድን፣ ምህናች፣ እዚ ኩሉ እዚ እቲ ሓይልታት ግን ንግንባር ሓልሓል ደይቡ ሕጂ እቱ ምስ በልና ብቐጥታ 83 ምስ ኣቲና ሰጊምና። ሕጂ ቀጢልና ንህዝባዊ ግንባር እቲ ናይ ሓድነት እማመ ኣይተገብረን። ኣብ ውሽጥና ሽግር ነይርና እዩ። ሕጂ ኣብ ውሽጥና እቲ ሳግም ዝብል ገለ ኣንጻርቲ ሓድነት ኣንጻርቲ ስምረት ከዓ ኣብ ውሽጥና ጉጅለ ስለ ዝነበረ ነዚ ጉጅለ እዚ ነዚ ከዓ ኣብ ውሽጥና ህዝባዊ ግንባር ይፈልጡ ስለ ዝነበሩ ዳርጋ ን2 ዓመት 86 ክሳብ 86 ኣብ ውሽጣ ዝነበረ ዝሃድም ሃዲሙ ዝእሰር ተኣሲሩ ፍሉይ መዓልትን ፍሉይ ሰዓትን ገይሮም ሓደ ኩዴታ ክገብሩ ነዚ ኩዴታ ስለ ዘፅናዕናዮ ኣብ ነፍሲ ወከፍ ተዳሊና ፀኒሕና ነዚ ኣምኪንናዮ። ዝተሓዝ ተታሒዙ ዝሃድም ተሃዲሙ ገሊኦም ኣብ ደጀን ዝነበሩ ንሱዳን ሃዲሞም፣ ኣብ ግንባር ዝነበሩ ናብ ፀላኢ ክኣትዉ እዩ እቲ ከም መደብ ከም ዕላማ ነይሩ። ግን ብዓንተው ተፈሊጡ ስለ ዝነበረ እቲ ግንባር ነበረ ገጥ ኢሉ ከሎ ኣብ ሰራዊቱ ግን ብከምዚ ፀሪህና ኣብ 86 ውህደት ምስ ህዝባዊ ግንባር ጌርና፣ ውህደት ጌርና ናብ ህዝባዊ ግንባር ኣብ ነፍሲ ወከፍ በቦትኡ ኣሃዱ ኣብ በቦትኡ ኣትዩ 87 ካልኣይን ሓድነታን ጉባኤ ሙሉእ ስምረት ተገይሩ ንህዝብና ፀባ ኣስቲናዮ፣ ነቲ ውድብ ከዓ ድልዱል ሓይሊ ደሪዕናዮ። ብድሕሪኡ እቲ ዓወት ከዓ እንዳተመዝገበ መፅዩ። ከምዚ ይመስል። ክንደይ ትኾኑ ነርኩም? ኣብኣ ፅናሕ። ክንደይ ትኾኑ ነርኩም ቁፅሪ ትዝክሮ? ዝክርና ሰራዊት ዳርጋ ብዘይ ምግናን ዳርጋ ሓደ ብርጌድ እዩ ዝኸውን ሰራዊት። እቲ ትካላት ግን ማሕበር ደቂ ኣንስትዮ ነይርና ፍሉይ ቦታ፣ እንዳ ስንኩላን ፍሉይ ቦታ ኣለና። እዞም ፊተራሪ እዞም ፅባሕ ፍሉይ ቦታ ነይርዎም፣ እንዳ ህዝቢ ፍሉይ ቦታ ነይርዎም። እቲ ክፍልታት ሲ ብምሉኡ እንዳ ዜና ነይሮም እዮም። እዚ እቲ ክፍልታት መስል እቲ ዲፓርትመንት ናይቲ ውድብ ሕጂ ብከምዚ ይመስል። ቁፅሩ እዚ ከዓ ከክንደይ ቁፅሩ ነይርዎ እዩ። ስለዚ ሓደ እኩል ሰራዊት እዩ ነይርና። መደብና እንዳጠቕለልና ኢና ንኸይድ ዘለና። እወ፣ ሓደ ኣብቲኣ ናይ ሳግም ስለምንታይ ሳግም ተባሂልኩም ንትብል፣ ሳግም መብዛሕትኡ ግዜ በዚ መታሕት፣ በዚ ሳሕል፣ በዚ ሰሜናዊ ባሕሪ ሰበኽ ሳግም ዝበሃሉ ኣለዉ። ሕጂ ሰበኽ ሳግም እንታይ እዩ? ካብቲ ዓድኻ ንሳዕሪ ይኹን ንሕርሻ ይኹን ማይ ዘለዎ ቦታ ኣብኡ ትኸይድ። ሕጂ ሰቢኹ ትሰብኽ ኣለኻ ማለት እዩ፣ ትኸይድ ኣለኻ። ሕጂ ካብቲ ዝነበርካዮ ኣብቲ ቀንዲ ቦታ ትምለስ ግን ሳግም። ስለዚ ንሜዳ ኤርትራ ገዲፎም ኣብ ሱዳን ኣትዮም ስለ ዝነበሩ ናብ ሃገርና ንምለስ ኣለና፣ ኣብ ቀንዲ ቦታና ማለት እዩ ብሓፂሩ። ንሳግም ኣለና ማለት እዩ። ንምለስ ኣለና ኣብቲ ቀንዲ ቦታና። ተመልሶ ናብ ሃገር ንሳግም ኣለና። ንሳግም ኣለና። እሞ መደብና እንዳጠቕለልና ኢና ንኸይድ ዘለና። ቀሪብና ኣለና፣ ቀሪብና ኢና። ሕጂ ብዝኾነ ግን እቲያ ህዝባዊ ግንባር ተቃዋምታ ከመይ ረኺብኩሞ ገሊፅካ ኣለኻ። እንተደሊኻ ትውስኸላ ትኽእል ኢኻ፣ ግን ቅድሚ ናብቲ ሕቶ ምእታውና ከመይ ረኺብኩሞ? ምክንያቱ ኣብቲ ካልእ ውድብ ኢኹም ትኣትዉ ኣለኹም። እወ፣ ኣብ ህዝባዊ ግንባር ምስ ኣተና ንሕና እኳ ኣነ ከም ኣብርሃም ኣብ ማእከላይ ሕክምና እንዳኣትየ ሓኪም ኮይነ ኣብ ጀብሃ ኮርስ ወሲደ ሕክምና ከም ሓኪም ኮይነ ኣትየ። ሕጂ እግረይ ከይኣተኹ ከማን ናብተን ዓበይቲ ጋንታታት ከም መራሒ መስርዕ እትዮምኒ። ግን ኣነ ሽዑ ሕንቃቐ ናይ ሰውራ ስለ ዝነበረኒ ዋላ ህዝባዊ ግንባር ኣትየ እውን ማለት ኣይተሰከፍኩን፣ ኣይከውንኒ ኢለ። ድሓር ክሳብቲ ሕግታቶም ዝፈልጦም ኣይከውንኒ፣ ፍፁም ኣይከውንኒ ኢለ። ዝፈለጡን ኣይመስለንን። ኣብ ተጋድሎ ኤርትራ ከለኹ ሲ ኣብቲ ስርዒታዊ ቦታ ከም ዝነበርኩ ሲ ኣይፈልጡን እዮም። ኣነ ከዓ ተራ ኮይነ ክጋደል እየ ዝሓስብ ነይረ ኣብ ህዝባዊ ግንባር። ሕጂ ኣይፈልጡን ኢለ ይሓስብ ነይረ። ግን እቲ ኦርኔክ ተመሓላሊፉ፣ ኣነ ከይፈለጥኩ እቲ ኦርኔክ ተመሓላሊፉ ስለ ዝነበረ ንዓይ ሕጂ ዳርጋ 2 ወርሒ ከይገበርኩ ናይዚ መስርዕ እዚ ከምዚ ኢኻ ምስ በልኩስ፣ ምስ በለኒ ዶክተር ኣለም ጣንጡ ኣይከውንን እየ ኢለያ፣ ኣይከውንን እየ ኢላ፣ ይብርሂለይ ኣይከውንን እየ ኢለያ። ሕጂ እቲ ጨቃጭቕኒ ህዝባዊ ግንባር ስርሖም ብጣዕሚ ኣይጨቃጨቋን እዮም። ናብቲ ማእከላይ ቤት ፅሕፈት ኣፀዊዓትኒ ወዲ ምሕፁን ፀኒሕኒ። ብርሃነ እንታይ ደኣ ሓላፍነት ኣብኻ ኢልኒ። ሓላፍነት ኣይኣበኹን ኢለ፣ ኣነ ግን ጋሻ እየ መፅየ። ሕጂ እንዲ ካብ ሳግም መፅየ። ሕጂ ሲ ንህዝባዊ ግንባር ክመሃር ኣለኒ፣ ከፅንዖ ኣለኒ፣ ኩሉ ነገር ሲ ክመሃር ኣለኒ ገለ ኢለዮ ኢልኒ። ንስኻ ደኣ እሞ ኣብ ተሓኤ ብመራሕ ጋንታ ትጋደል ዝነበርካ ምኩር መራሕ ጋንታ ገዲም ከምዚ ዓይነት ብከምዚ ዓይነት ብከምዚ ዓይነት ንስኻ ደኣ ብኦርኔክ ናትካ ኮይና ተረኪብናዮ ምስ በለንስ ሰንቢደ። ከመይ ደኣ ኣሕሊፎምለይ ኢለስ ሰንቢደ። ሽዑ እንታይ ኢልኒ፣ ኣብ ህዝባዊ ግንባር ሓንቲ ቃል ካብ ህይወተይ ዘይትሓልፍ ዘይትወፅእ ቃል ዝሃበኒ ሽዑ ኣብ ህዝባዊ ግንባር ኢኻ እንድሕር ተባሂልካ ኢኻ ኢልኒ። ዋዕ! ኣብ ህዝባዊ ግንባር ኢኻ እንድሕር ተባሂልካ ኢኻ። ስለዚ ከይድካ ኦርኔካ ትርከብ ተባሂለ። ሕጂ ግን እቲ ናይ ከመይ ተቐቢሎምኻ፣ ከመይ ፀኒሕኩም እቲ ሕቶ፣ ኣነ ምግናን ከይኸውን እምበር ኣብ ህዝባዊ ግንባር ምስ ኣተኹ ከምዚ ልጓም ቀሪቦም፣ ፈረስ ቀሪቦም፣ እንሀ ሜዳ፣ እንሀ ልጓም ዝበሉና ኮይኑ ተሰሚዕኒ። ከም ድላይካ መጋለቢ ናይ ቃልሲ። በቃ እታ ነቐፌታ ግን ናይ ብሓቂ ካብ ጠጢ ትሃርመካ፣ እታ ነቐፌታ ኩሉ ግዜ እያ ትፈርሕ። ነቐፌታ ናይ ብሓቂ ህዝባዊ ግንባር ካብ ሓለፍቶም ክሳብ ተርኦም እታ ነቐፌታ ሲ፣ እታ ነቐፌታ ርእሰ ነቐፌታን ናይ ብሓቂ ካራን መብረድን ተጠቒሞምላ እዮም። ናይ ብሓቂ ሕጂ ነዛ ነቐፌታ ርእሰ ነቐፌታ ንኸይትመፅእ ኩሉ ሰብ ተጠንቂቑ በቃ እዩ ዝሰርሕ። ተጠንቂቑ ውፉይ ይኸውን፣ ተጠንቂቑ ይሰርሕ። ብዘይ ተጎላባነት ኩሉ ነገር የሳልጥ። ኩሉ እቲ ስራሕ ከዓ ናይ ህዝባዊ ግንባር ከዓኒ ከምዚ ወፈራዊ ዓይነት እዩ። ማእቶት ተኮይኑ ወፈራዊ ስራሕ፣ ሕክምና ምሕካም ተኮይኑ ወፈራዊ። ኩሉ እቲ ሓላፊ ከዓ ኣየናይ ሓላፊ ኣየናይ ተራ ኣይትፈልጥን ኢኻ። ኩሉ ምሳኻ እዮም፣ ምሳኻ እዮም ዝሰርሑ። ሕጂ ኣብ ኩሉ መዳይሲ ብዘይ ተጎላብነት ሲ ዋላ እቶም ሓለፍትስ ምሳኻ እዮም ሙሉእ ለይቲ ፍግም ክብሉ ዝሓድሩ፣ ፍግም ክብሉ ዝሓድሩ። እንደገና ኣብ OR ፍግም ክብሉ ሓዲሮም ሲ መሊሶም ቀትሪ ምሳና ፍግም ክብሉ ይውዕሉ፣ ምሳና ዝሰርሑ ይሕክሙ። ክሪቲካል ብዙሕ እዩ ናይ ሜድያ ኤርትራ። ሕጂ ሙሉእ መዓልቲ ከዓ ምሳና። ሕጂ ኣብ መንጎ ምግቢ እንድሕር ተወዲኡ ነቶም ሙሉእ ለይቲ ክሰርሑ ዝወዓሉ፣ ክሰርሑ ዝሓደሩ፣ ሙሉእ ለይቲ ሙሉእ መዓልቲ ክሰርሑ ዝወዓሉ እንድሕር ተረሺንካ ይበሃሉ። ዋላ ወዲ ምሕፅን፣ ዋላ ወዲ ምሕፅን ይኾን። ለይቲ ምስ መዓልቲ ወዲእካ እኒኻ ወዲ ምሕፅን ይበሃል። ዋይ! ንሕናስ ካብ ጀባ ዝኾነ ኣታ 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 ክንደይ ጭኩን ኢኹም ይብሎ ነይረ ኣነ ሕጂ። ኣታ ክንደይ ጭኩን ኢኹም ኣታ። ኪድ! ከምዚ ይብሎም ነይረ ዋላ ስርዒ ዛቦ ታተሎም ነቲ ናይቶም ኣታ እንታይ ኮንካ ከምዚ ዝገብር ኣታ? ኪዳ ግበረሉ ኣምፃሉ ይብሎም ነይረ። ሕጂ ይሰምዑና ከዓ። ኪዳ ኣምፃሉ እስኪ ብጃ። እንታይ ወዲእካ? እዚ ድፍረት እዩ። ዋ ኣታ ክብር እባ ንከባበር እባ። ኣብ ህዝባዊ ግንባር ምስ ኣተና ንዓና ዝዕረየና ብዙሕ እዩ። ንሕና ምስ ኣተና ዝዕረየና ከዓ ብዙሕ እዩ። እዚኣ ሕፅር ዝበለት ዝበልካ ኣብርሃም ሲ ካራን ምክንያቱ ሲ መብረድን እንዲኻ ኢልካ እወ፣ ሕጂ ቀላል ኣይኮነን። እንታይ ይመስለካ፣ ህዝባዊ ግንባር ክንኣቱ ከለና ተጠንቂቖም እዮም ተቐቢሎምና። ዝኾነ ነገር ከምዚኣ ነገር ከይትገብሩሎም ብፅቡቅ ገርኩም ተቐበልዎም ተባሂሎም እዮም ቅድሚ ምእታውና። ንሕና ከዓኒ ሓንቲ ኣበር ከይትርከበና ተጠንቂቕና ኣቲና። ሕጂ ኣብቲ ቦታ ምስ ኣተውና ሕጂ ትልምዶም ምስ ትልምዶም ከዓ ነፃ ናይ ዲሞክራሲ ነፃ ስለ ዘሎ ሕጂ ዋላ ጣንጡ ትኹን ዋላ ዶክተር ሃይለ ምሕፅኖ እንድሕር ወዲቖም ኣታ ወዲእኩም ኩሉ ተወዲኡ ይብሎምስ ሕጂ ንዓናስ ሃንደበት ንዓና ኣጋይሽ ስለ ዝኾነ ኣታ ኣታ ከምኡ ይበሃል ኣታ እምቧ ሙሉእ ለይቲ ከምዚ ሓዲሮም ሲ መዓልቲ ከምዚ ኣታ ኪድ ኣምፃሉ በጃ ኪድ ኪድ ኣምፃሉ መብራም ኣይዝን ንኽብል ወ በል ወ ብሽመይ ኪድ ኪድ በል በቃ ንስኻ ትሕተተላ ይሕተተላ ኪድ ኣምፅእ ከምኡ ብል ነይረ። ይገርመኪ ሕጂ ብግርና ከዓ ብግርና ብፅቡቅ ተቐቢሎምና ብጣዕሚ ማይን ፀባን ኮይንና። ያ ፅቡቅቲ። ልዕሊ ኩሉ ዘሐጉሰትኒ ሲ ነቐፌታ ኣብ ህዝባዊ ግንባር መብረድን ካራን፣ ምክንያቱ ካራስ ብመብረድ እያ ትበልሕ ነው። ስለዚ ተጋዳላይ ይበልሕ ነይሩ ነው፣ ቀሊል ኣይኮነን። ሕጂ ታሽሙ ነው። ስለዚ ፅቡቅቲ መደብና እንዳጠቃለልና ካይነውሓና ታሽሙ ንግበራ። ክልተ ሕቶ ገሊአን ክልተ ሕቶ ሰለስተ ተሪፈናና። ናብታ ትቕፅል ሕቶይ ክኣቱ፣ ከም ኣባላት ተጋድሎ ሓርነት ኤርትራ ነዚ ክትገልፅዎ ፅናሕኩም ብምሉእ ብፍላይ ናይ ኮረኮንን ናይ ዳሃሳይ ድዩ ዝበላ፣ ሶሪ ታሽም ዳሃሳይ ናይ ከምኡ ብፍላይ ናይ ከምዚ ዓይነት ዓቢ ታሪክ ብሓፈሻ ከዓ ኩሉ ክግለፅ ዝወዓለ ካልእ እውን ካባኻትኩም ከዓ ዘይተገልፁ ዘለውን ኣጠቓሊልካ ክትሪኦ ከለካ እዚ ታሪክ እዚ ዓቢ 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 ታሪክ እዩ። ታሪክ ህዝቢ ኤርትራ እዩ፣ ታሪክና እዩ። ሕጂ እንታይ ዝተሓስበ ኣሎ? ከም ተጋድሎ ሓርነት ኤርትራ ብመፅሓፍ ድዩ ብቪድዮ ድዩ ወይ ዝተሰነደ ኣሎ ዶ ወይ ክስነድ ዝተሓስበ ኣሎ ዶ? እንታይ ምበልኩም? እንታይ ኣሎ ገለ ትብልዎ? ንክስነድ ከ እንታይ ትብሉ? ንክስነድ ከ እንታይ ኣሎ ዝተሓስበ? እንታይ ኣሎ ኣብ ንሕና ኤርትራውያን ዝተገብረ እዚ ተገይሩ እዩ፣ እዚ ተሰሪሑ እዩ፣ ዋላ ምሕባር እውን ከም ልሙድ ኣይኮነን። ክንደይ ተደፍነ፣ ክንደይ ከዓ ክንደይ ታሪክ ሒዞም ተቐቢሮም ከይተገልፀ ዝኸዱ እውን ኣለውና። ስለዚ እቲ ንርእሱ እዚ ሕጂ ሆርን ኦፍ ኣፍሪካ ኣብ ዝተፈላለየ ትገብርዎ ዘለኹም ናይ ሎሚ ኣይኮነን፣ ግዜ ወሲዱ እዚ እውን ዓብዪ መደፋፍኢ ንምስናድ ይኹን ወካብቲ ንዛረቦ ዝፀናሕና ከማን ንርእሱ እዚ ዘረባ እውን ሰነድ ስለዝኾነ ናይ ብሓቂ ፅቡቅ እዩ። ኣነ ብወገነይ ማለት መንግስቲ ኤርትራ ቀሊል ኣይኮነን። ወላ ብፅሑፍ ማለት ብፅሑፍ እንተዘይቀሪበዮ ኣብ ዝኸድሎ ኤርትራ ኣብቲ ናይ ሰነድ ምስ በዓል ዘምህረት ነመሓላልፎ ኣሎ። ከም ሰነድ እውን ኣነ ብወገነይ ተመክሮ ይገልፅ እየ። እዎ maybe ግዜ እንድሕሪ ረኺብና ብመፅሓፍ ይኹን ፅሑፍ ከማን ክመፀሉ ዝኽእል ክመፅእ ይኽእል ይኸውን እዩ። Maybe stay tuned። ስለዚ እቲ ምስናድ ቅድሚ ሕጂ ብወገነይ ወይ ብወገን ንሕና ንፈልጦ የለን። ከምቲ ሆርን ኦፍ ኣፍሪካ ተካይድዎ ዘለኹም ፓርቲ ናይ ምስናድ ስለዝኾነ ናይ ብሓቂ ነመስግነኩም። ወንኣና እውን የተባባዓና ካብ ብኣፍና ምዝራብ እቲ ብፅሑፍ ሰኒድካ ንዘለኣለም ዝነብር ነቲ ሓድሽ ወለዶ ትምህርቲ ክኸውን ዝኽእል ንምግዳፍ ሎሚ ንሕና ክንከይድ ኢና። ድሕሬና ከዓ እቲ ታሪክ ዝገልፆ ስለ ዘየሎ እዚ ትብልዎ ዘለኹም ንሕና እውን ይደጋግመና። ወኢንሻላ ብሰነድ ብዶኩሜንተሪ ክመፀሉ ዝኽእል ከማን ናይ ኩላትና ፃዕሪ ኣብ ዘዘሎና ማለት እዩ። ፅብቕቲ። ብጣዕሚ ፅቡቅ። ኣብርሃም ከዓ ሓፅር ዝበለት። ኦኬ፣ ፅቡቅ። እወ፣ እቲ ከም ዶኩሜንታሪ ሰነዳት ናይ ተጋድሎ ኤርትራ እቲ ምስ ሳግም ዝነበረ ምናልባት እቲ ላዕለዋይ መሪሕነት ተጋድሎ ኤርትራ እቲ መሪሕነት ምስ ህዝባዊ ግንባር ኣረኪብዎ ክኸውን ዝብል ተስፋ ኣለኒ። ዓብደላ ድሪስ ሒዝዎ ዝኸደ ዶኩሜንታሪ ናይ ዝኩሉ ስዋኣት ንሱ ምናልባት ሕቡናት ኤርትራውያን ካብኡ ዘምፅኦ ተተረኪቡ እንዳ ዓጂብ ናይ ብገዛእ ርእሶም ኣለዎም። ሕጂ እንዳ ሳቤ ናይ ባዕሎም ዶኩሜንታሪ ኣለዎም። ሕጂ እዚ ኩሉ እዚ ኤርትራዊ ብኤርትራውነቱ ስለ ዝሕበን እቲ ዶኩሜንቲ ናብዚ ሃገርን ናብ ህዝብን ናብዚ መንግስትን ከረክብዎ ኣነ ከም ሓሳብ ወይ ከም ለበዋ ከቕርብ እፈቱ። እዚ ታሪክ ናይ ዶኩሜንታሪ ታሪክ ግን ናይ ምስናድ፣ እዚ ሆርን ኣፍሪካ ቲቪ ትገብርዎ ዘለኹም፣ ኣነ ብዓቕመይ በታ ዝፈልጣ ካብታ ተሰለፍኩላ በታ ዓቕመይ ዘውፃእኽዋ ንዓይ ኣብዚ ሚድያ እዚ ከዓ ብዙሓት ምሳይ ዝጋደሉ ዝነበሩ ብዙሓት ሓለፍተ ይኹኑ ብዙሓት ዝሰምዑ ስለ ዘለዉ ኩሉ እዚኦም ተበራቢሮም ክስንዱ፣ ሓሳቦም ክልግሱ ኣነ ይላቦ። ብጣዕሚ ከዓ ነዚ ዕድል ዝረኸብና ብጣዕሚ ከመስግነኩም ዝፈቱ። ስለዚ እዚ ይመስል። Thank you ኣብርሃም። ቀፃሊ ይሰምዑ ስለ ዘለዉ ቀፃሊ ከዓ ርእይቶታቶም ክህቡ እዮም። ሆርን ኦፍ ኣፍሪቃ ቲቪ ከዓ ማዕፆና ክፉት እዩ። ከምዚኦም ትሰምዕዎም ዘለኹም ኣብርሃም ማንጁስን ከምኡ እውን ክፍለየሱን ብዛይ ክፍለየሱስን ክልቲኦም እዚ ዝገልፅዎ እዮም። ታሪክኩም ኣብዚ ሚድያ እንድሕር ኮይኑ ሆርን ኦፍ ኣፍሪቃ ቲቪ ማዕፆና ክፉት እዩ፣ ክትመፁ ትኽእሉ ኢኹም። ኣብቲ ካልእ ሕቶና ንኺድ ፍሬታ፣ ዳርጋ እቲ መደብና ንወዳእ እያ። ሕራይ፣ ወዲእና ኢና። ሕጂ ከምዚ ዝበልኩሞ ኣብዛ ናይ ምስናድ ንዓኹም ከዓ ብፍላይ ዕዮ ገዛ ክበኩም፣ ከምዛ ንስኹም ዕድል ረኺብኩማ ዘለኹም ብቐፃሊ እውን ክንቅፅል ስለ ዝኾንና እዚኦም ሰባት እውን ኣለዉ ትፈልጥዎም። ከምዚ ኣነ ንዓኹም ዝፈለጥኩኹም ንስኻትኩም እውን ትፈልጥዎም፣ ክሕተቱ እሞ ታሪክ ከመሓላልፉ ዝያዳ ዝፈልጥዎ ኣለዉ ትብልዎም ሰባት እውን ከተምፅኡ በዚ ኣጋጣሚ ከይረሳዕናያ ክላበወኩም ደሊ ንቐፃሊ ማለት እዩ። ኣብቲ ሕቶይ ክኣቱ ወዲእና ኢና። 24 ጉንበት 1991 ናፅነት ኤርትራ ዝተበሰርናሉ ኣበይ ነርኩም? እንታይ ከተሰሚዕኩም? ሕፅር ሕፅር ኣቢልኩም። ኣነ ተኩሰ ክሃድም ሕጂ እንታይ መስለኩም? እቲ መዓልቲ ናፅነት ንዓይ ከምዚ ደኣ ክትልክመና ደሊኻ ከይትብሉኒ እምበር ንዓይ እቲ ናፅነት ኣቋራጭ እዩ። ምክንያቱ ኣነ ብዙሓት ስውኣት ዝፈልጥ፣ ብዙሕ ኩናት ዝረኣኹ፣ ሕጂ ኣባይ ኣብዛ ናተይ ህይወት እቲ ናፅነት ክውዳእ ኢለ ሓሲበ ይፈልጥን እየ። ኣነስ ናፅነት ክርኢ ኢለስ ሓሲበ ኣይፈልጥን እየ። ሕጂ ኣባይ ብምውድኡ ሲ ከምዚ እቲ ናፅነት ዋላ ኣስመራ ምስ መፃኹስ ዋ ከምዚ ጠሊመ ዝመፃኹ፣ ከምዚ ተሓቢአ ዝመፃኹ ከምኡ ይስማዓኒ። እቲ ኮንፊደንስ ሲ ክንዲ ዝሕጎስ ሲ ኣብ ከምዚ ተኣሽሙ ኮይነ ኣንታ ኣብርሃም እንታይ ኮንካ ትሕጎስ? እንታይ ኮንካ ከምዚ ይብሉኒ። ዋ ኣበይ ዲኻ ዘለኻ ይብሉኒ። ዋ ኣይርድኣንን እየ በጃኻትኩም ግደፉኒ ይብሎም። ሕጂ በቃ ናብቲ በረኻ ተመሊሰ። ኩሉ እቲ ወነይሲ ናብቶም ስዋኣት ተመሊሰ። ኩሉ ናብቲ ኩነታት ተመሊሰ። ሕጂ ኣነስ ከመይ ገይረ ናፅነት ከርክበሉ ዝግባእ? ኣነስ ኣይግባእን ናፅነት ክርኢ ይብል ነይረ። ኣነሲ ናፅነት ተርኪበላ ብሓቂ? ዋ ብሓቂ ድዩ ናፅነት ይብል ነይረ። ምክንያቱ እዚ ኣባና ሲ ዋላ እቶም ዝብሉና ዝነበሩ ዓበይቲ ሓለፍትናን ዝኣልዩና ዝነበሩ ማንጁስ ናፅነት ከተርክበላ ኢኻ ደሓን ፅናሕ ኣባ ሓንሳብ ከምዚ ትኽልኽል ከብሉላ ፀኒሖም ንዕኦም ጠግ ይብሉ። ሕጂ ይስውኡ። ሕጂ ንዓኻ ክብሉ ኣነ ክገርመኩም፣ ኣብ ቅድሚ ሰማዕተይ ዋላ ኩላ ህዝቢ ኤርትራ ትስማዕ ዋላ ምሳይ ዝነበሩ ስምዑ፣ ኣርባዕተ ሰብ ከለና ኣነ ፍሮይን ተወልደ፣ ሓመድ ብርሃን ነጋሽ፣ ፍሳየ ወልደኪዳን፣ መራሕ ጋንታ ናይ ሕጂ ቦምባ ኢድ ተደርቢሃና ኢድ ብኢድ ቦምባ ስለ ዝነበረ ሕጂ ንሱ ንዓና ነዞም ኣርባዕተ ሰብ ሰለስተ ሰብ ምስኡ ዘለና ኣታ ኣናብስ ኣቶም ኣናብስ እናበለ ኣነ ኣብ ጥቑ እየ ዘለኹ። ሕጂ እታ ቦምባ ከዓኒ ኣነ ዝሪኣ ዘለኹ እምበር እቶም ምሳይ ዝነበሩ ከማን ከምዚ ናተይ ርእዮማ ዶ ይረኣኽዋ ኣይረኣይዋን እቲ ኩናት ስለ ዝበተተነና ኣይፈልጥን እየ። ኣብ ሓንቲ ደቂ ሓንቲ ጋንታ ኢና። ሕጂ እታ ቦምባ ኢድ ምስ ተደርበየትና ሲ ናባና ሕጂ ንሱ ንዓና ንኸይትልክም በጥ ኢልዋ። ፍሳየ ወልደኪዳን በጥ ኢልዋ ሙሉእ ሙሉእ ነብሱ ንዑ ጥራይ ወሲዳ፣ ንዑ ጥራይ ወሲዳ። ሕጂ እንታይ ርኢካ ሰብ ኣብ መስዋእቲ ባዕሉ እናኸፈለልካ ክሳድ ዝተኣሰረት ቦታ ንዓኻ ከይረኣኻዮ ምፅእ ኢልካ ሕጂ ንዓኻ ሽንድሕ ኣቢሉ ኣፅግዕ ኣቢሉ ንዓኻ ንሱ ሕልፍ ክብል ከሎ ንሱ ጠግ ይስዋእ። እምባእ ሕጂ ብከምዚ ዓይነት መስዋእቲ ብከምዚ ዓይነት ናፅነት ዘስተማቐርካዮ ሲ ከመይ ጌርካ ነቲ ቃልሲ ክትጠልም ትኽእል? ከመይ ጌርካ ኣብ ክንዳኻ እንዳተዓፀፈ ኣብ ክንዳኻ እስኻ ፅናሕ እናበለካ እሱ እንዳሓለፈ ሕጂስ ነዚ ናፅነት ሲ ከመይ ጌርካ ናይ ምስትምቓር ዘይኮነሲ ነዚ ናፅነት ሲ ብኸመይ ከም ዝመፀት ሲ እዚ ህዝብናስ ኣነ ናይ ብሓቂ ክርድኦ ይፈቱ። ስለዚ ናፅነት ንዓይ ከምዚ ሃንደበት ኮይኑ ዝሰሚዕኒ እዚኣ ትመስል ብናተይ ኣረኣእያ። ናይ ብሓቂ ብጣዕሚ ፅቡቅ። ሕራይ ክፍለ የሱስ። እወ እቲ ናፅነት መዓልቲ ናፅነት ኣብ ኣሜሪካ እየ ነይረ። ግን ክቃለስ ከለኹ ወይ ኣነ ከለኹ ወይ ድሕረይ ህዝቢ ኤርትራስ ናፃ ክኸውን እዩ ዝብል እምንቶ ነይርኒ። እዛ እቲ ናተይ ሕልሚ እያ ነይራ ማለት እዩ። ሕጂ እቲ ጀብሃ ተደፊኣ እቲ ኩነታት ምስ ተበላሸወ ከዓ ተዘሪጉ እዩ። ከመይ ገይሩ ክዕረይ ዝብል ከማን እዚ ናይ ብሓቂ የሸግረኒ ነይሩ። ሕጂ ኩሉ ግዜ ውድባዊ ዝምባሌ ኣይገድፈካን እዩ። ክሳዕ ናፅነት ኤርትራ ትመፅእ እቲ ውድባዊ ዝምባሌ ናይ ተጋድሎ ኤርትራ የሸንፈኒ ነይሩ። ግን ንሕና ካብ ሜዳ ተደፊእና ወይ ወፂእና እቲ ድሕሬና ነዚ ኩሉ ናይ ደርጊ ይኹን እቲ ናይ ኩሉ ዝነበረ ተዋጊኦም ኣትኪሎም ምስ ውድባት ናይ ኢትዮጵያ ዝምድናታት ገይሮም ንወያነ ኣንፃር እቲ ዝነበረ መንግስቲ ንኣና ንምሕጋዝ እሞ ኣብቲ ዝተገብረ ሜላታት ናፅነት ንክሳዕ ኢትዮጵያ ሒዝካ ምኻድ ነተን ካልኦት ውድባት ከማን ኣብ ጎንኻ ምስላፍ በይነይ ምስ ሓሰብክዎ ናይ ብሓቂ ክረዲት ዝግብኦም እዮም። ሃገርካ ንቃለሶ ዝነበርና ናፅነት ስለ ዝመፀት ድሕሪ ሕጂ ብሃገራውነት ደኣ እምበር ኣብ ውድባዊ ዝምባሌ ሻዕብያ ጀብሃ ዝብል ግዜኡ ኣብቂዑ እዩ ዝብል ካብታ ናፅነት ዝተኣወጀትላ ንድሕሪት ኣነ ዝተሰማዓኒ ሕጂ እውን ብሂወተይ ናፅነት ህዝቢ ኤርትራ ኣብ ከምዚ ክህሉ ወላ ዝተፈላለየ ሽግራትን ፀገማታት ይህሉ እምበር እቲ መተካእታ ዘይብሉ ሃገራዊ ናፅነት ናትና ሶቨሬኒቲ ስለተሓለወ ኣነ ብሓቂ ሕጉስ እየ። ብኤርትራውነተይን በቲ ዝካየድ ዘሎ ኣሰራርሓ እውን ብሓቂ ክምስገን ዘለዎ ኢለ ስለ ዝኣምን ናይ 24 ግንቦት ኩላትና ተቃሊስና ዘምፃእናያ ደኣ እምበር ናይ ሓደ ውድብ ኣይኮነን። እኩብ ድምር ናይ ህዝቢ ኤርትራ ስለ ዝኾነ ነዛ በዓል እዚኣ ዘናሹ ነዛ ባንዴራ ዘላ ዘይናተይ ዝብል እንከሎ ዝሞተ እዩ ዝብሎ። ብጣዕሚ ፅቡቅ። Thank you። ወዲእና ኢና። በቃ ብሓቂ ተንኪፍካያ እውን ነታ ካልኣያ ነታ ናይ መወዳእታ ተንኪፍካያ ኣለኻ። ሕራይ ክንቅፅል። ንናፅነት ኤርትራ ወፂኦም ከንሶም ወይ ተጋዲሎም ከንሶም ገለ ኣባላት ተጋድሎ ሓርነት ኤርትራ ብናፅነት ኤርትራ ወይ ብባንዴራ ኤርትራን ብናፅነትን ዘይኣምኑ ኣለዉ። እንታይ መልእኽትኹም ነዚኦም? ኣብኣ ምስኣ ክንውድእ መታን ነዚኣ መሊስኩም ለበዋ እንተለኩም ምስኣ ለበዋ ትገብሩ። ተወሳኺ ከዓ ብምኽንያት መበል 31 ዓመት ናፅነት ኤርትራ ናይ ዮሃና መልእኽቲ ከተመሓላልፉ ትኽእሉ። ኣብ መወዳእታ በዚኣ ክውድእ እየ። ስለዚ ነታ ባንዴራን ናፅነት ኤርትራን ዘይኣምኑ ገለ ኣባላት ተጋድሎ ሓርነት ኤርትራ፣ ሶሪ፣ እንታይ መልእኽትኹም? ፅቡቅ። እሞ ክጅምር? ጀምር ኣብርሃም። እወ፣ ኣነ ክብል ተኮይነ፣ ኣብዚ ናፅነት ንምምፃእ ከቢድ ዋጋ ተኸፊሉ እዩ። ከቢድ ዋጋ ክፍል ከሎ ኣብ ተጋድሎ ሓርነት ኤርትራ ዝተኸፍለ ታሪኽና እዩ። ኣይታሪኽናን ዝበለ የለን። ታሪኽና እዩ። እንዳ ሳበ ዝተሰውአ፣ እንዳ ዓጅብ ዝተሰውአ፣ ኣብ ተጋድሎ ሓርነት ኤርትራ ዝተሰውአ፣ ህዝባዊ ግንባር ከም መንግስቲ ኩሎም ስውኣት ናህና እዮም። ኩሉ ታሪኽ ናህና እዩ ኢሉ ዝተቐበለ ሓንጎፋይ ኢሉ ንህዝቡ ዘስመረ ስለ ዝኾነ፣ እዚ መስዋእቲ እዚ ከዓኒ ገዛ ከፈተ ንኩሉ ተንኪፍዎ እዩ። ሕጂ ንኩሉ ስለ ዝተንከፎ እዛ ባንዴራ ውፅኢት ናይ ነፍሲ ወከፍ ገዛ ዋጋ ዝኸፈለ ናይ ዝተወሰኑ ሰባት ኣይኮነን። እዛ ባንዴራ እዚኣ ደም ናይ ስውኣት፣ ብደም ናይ ስውኣት ዝተቐለመት፣ ብደም ናይ ስውኣት ሕብሪ፣ ብደም ናይ ኩለን ናይ ምስልምናናን ናይ ክርስትናናን ብደም ተቐቢኣ፣ ብደም ተለኺያ ዝወፀት እያ እዚኣ። እዚኣ ናይ ሓባር ባንዴራና እያ። እቲ ሓድነትና ከዓ መረጋገፂትና እያ። ክርስትናና ምስልምናና ደይፈሊ በፍፁም ነቓዕ ደይብሉ እዛ ባንዴራ እዚኣ ወግዓዊት ባንዴራና ኣብ ዓለም ዘንበልበለት፣ ነታ ህያብ ትኳቦ ዝነበረት ደም ዘይተኸፈለላ ንዓ ዋላ እታ ኣውሊዕ ከማን ብወርቃዊ ዝኾነ ናይ ተጋድሎ ሓርነት ኤርትራ እታ ኣውሊዕ ከማን ተገሪማ እያ ናብቲ ባንዴራ ኣትያ ዘላ። ሕጂ ንኹሉ ዘማእከለት፣ ንኹሉ ዝጠርነፈት፣ ብሃገር ደረጃ ናይ ስውኣትና ክፋል ስለ ዝኾነት፣ ነዚኣ ዝረግጻ፣ ነዚኣ ዘቃጸላ ናይ ብሓቂ እዚ ደመኛ ናይ ህዝቢ ኤርትራ ዘይኮነስ ደመኛ ናይ ስውኣትና እዩ። ብስውኣትና ኸዓ ዝመጽእ ኣይንፈቱን ኢና ንሕና። እዚኦም ንስውኣትና ሲ ክብሪ ልክዕ ከምዞም ናይ ደማሙ፣ ስጋ ናይ ደማሙ ወይ ዝመተት ናይ ደማሙ ዝርእይዎ፣ ነዛ ባንዴራ ብዋጋ ዝመፀት ብከምዚ ክርእይዋ፣ እዚኦም ትሕቲ ሃገራውነት ኣተሓሳስባ ዘለዎም እዮም እዚኦም። እዚ ንባንዴራ ዝምልከት እዮም። ንናፅነት ከ? ንናፅነት ከዓ ብተዛማዲ ነፍሲ ወከፍ ገዛ ዝኸፈለት እያ። ሕጂ ብናፅነት ዘምፅኣ ዘይኣምን ኤርትራዊ እንተ ደኣ ኣልዩ፣ እዚ ኤርትራዊ ኣይኮነን። ብህዝባዊ ግንባር ዝመፀ ናፅነት ኣየድልየናን ኢሎም ዘየድመፁ እውን ኣለዉ እኮ። ዘየድመፁ ኣለዉ። ህዝባዊ ግንባር እኮ ናይ መላእ ህዝቢ ኤርትራ ጠርኒፉ ዝተቓለሰ እዩ። ታሪኽ ናይ ጀብሃ ዝዓቀበ፣ ታሪኽ እንዳ ዓጅብ ዝዓቀበ፣ ታሪኽ እንዳ ሳበ ዝዓቀበ፣ ኩሎም ታሪኽ ናይ ስውኣትና ሙሉእ ናይቲ ሃገር ብዘየገድፍ ጉጅለ፣ ብዘየገድፍ ውድብ፣ ስውኣት ሰኒዱ ነፍሲ ወከፍ ኣብ ክብሪ መዝገብ ዘእተወ ኩሎም ስውኣትና እዮም። በዞም ዋጋ እዚኦም እዮም ናፅነት መፅያ ኢሉ ንህዝቡ ዘበሰረ እዩ። ሕጂ እዚ መንግስቲ ይኹን እዛ ሃገር እዚኣ በዚ ዘይኣምን እንተ ደኣ ኣልዩ፣ ናይ ትሕቲ ሃገራውነት ኣተሓሳስባ ዘለዎም ኤርትራውያን ኣይኮኑን ጥራይ ክብል ደለ ኣነ። ምክንያቱ ኤርትራዊ ሲ ዝኾነ ዋጋ ከፊሉላ እዩ እዛ ሃገር እዚኣ። ዝኾነ ዋጋ ከፊሉላ እዩ። ዝኾነ ደሚሉላ እዩ። ስለዚ ኣነ ክብሎም ዝደሊ እግረ መንገደይ ኣብኡ ክውድእ ስለ ዝደለኹ፣ ነዚኦም ዘየድመፁ ጨረሾም እታ ሃገር ዝቐበፅዋ እዮም። እታ ሃገር ኤርትራስ ሃገርና ኣይኮነትን ኢሎም ዝተሰናበትዋ እዮም። ኣነ እዚኣ ጥራይ ክብሎም ዝደሊ። ካብ ሃገርካ ምስንባት ፅግዕተኛ ኮንካ ብዝኸድካያ ምጥፋእ፣ እዚ ስራሕ ናይ ፃፀ ወይ ከማን እንታይ እሞ ክብሎ እየ? እንታይ እሞ ካብ ገዝኡ ወፂኡ ዘይምለስ እንታይ ኣሎ እሞ? እንታይ ኣሎ እንስሳ? እንስሳ ከማን ገዝኡ ገዲፉ ዘይከይድ። ሕጂ ሲ በዚ ናፅነት ናይዚ ሃገር እዚኣ ብዋጋ ናይዚ ሃገር እዚኣ ብናፅነት እዚ መንግስቲ እዚ በዚ ዝገብሮ ዘሎ ምስ ርእሲ ሓያላን ተኸራፊሱ፣ ምስ ርእሲ ሓያላን ተኸራፊሱ፣ ሓሰራት ጎረባብቲ ምስዚአን ገና ስሪኦም ዘይቀየሩ ሓላፊ ኤርትራ መን ኣሎ ብኮራፕሽን ዝፍለጥ? መን ኣሎ ኣብ ደገ ገንዘብ ዝቐምጥ ኣሎ? መን ኣሎ ወናኒ ቪላ ዝሓዝ ኣሎ? መን ኣሎ ፍልይቲ መኪና ዝሓዝ ኣሎ? መን ኣሎ ነፋሪት ዝውንን ኣሎ? መን ከ ኣብ ገዝኡ ኮይኑ ኣራጢጡ ድእዝዝ ኣሎ? በቃ ጫማኦም ከይመለሱ ነብሲ ወከፍ ኣብታ በረኻ ኩላ ክሳብ ሕጂ ዕድሚኦም ሙሉእ ዕድሚኦም ሙሉእ ይቃለሱ ኣለዉ። ነዚኦም ክብሪ ኣይግብኦምን? ክብሪ ይግብኦም እዩ። ናይ ብምሉእ ሓላፍነት ወሲዶም ሙሉእ ህይወቶም ዘበን ህይወቶም ንሃገር ኣወፍዮም ንዝኸፈልዎም ከይጠለሙ ገና ነታ ሃገር ኣብ ዝብፃሕ ኣብፂሖማ ንፀላእቶም ረጊፆም ንፀላእቶም ባይታ ዝቢጦም ነታ ሃገር ኣብ ምንታይ ኣብፂሖማ? ርእሲ ሓያላን ከይተረፋ ደኒነን፣ ርእሲ ሓያላን ከማን ደኒነን። በስ ምሽ ጎረባብትና ምሽ ባዕሉ ዕጢቑ ባዕሉ መልሚሉ ዘምፅኦም ኣብ ርእሴና ቸቸ ክብሉ ባዕሉ ሰሪሕዎም ጠፍጢፉ ጠፍጢፉ ባዕሉ ከዓ ፈንጢሕወን፣ ባዕሉ ከዓ ፈንጢሕወን። ገና ከምዚ ይትስኣ ከምዚ ተመን ሕቑ ዓንዲ ሕቑ ሴርካዮ ዋላ ሓንቲ ክሰርር ዘይክእል እዘን ዝርብሻና ዝነበራ ጎረባብትና ሕቆን ተሰይረን እየን። ሮማይ መይተን እየን። ሕጂ ኻላስ መይተን እየን። እታ ዓባይ ኢትዮጵያ ተተዓረየት ተዓረየት ኣይተዓረየትን ከማን ናታ ጉዳይ። ንሕና ግን ጉዕዞና ኣይነቋርፅን ኢና። ድልዱል ዝኾነ ህዝቢ ኣለና፣ ብሓድነቱ ዘረጋገፀ ድልዱል ዝኾነ መንግስቲ ኣለና፣ ዘይሰናበት ናይ ብሓቂ ንኹሉ ዝእምት ንኹሉ ዝነበ ዝተነበየ ከዓ ዘተግብር። ናይ ብሓቂ ኣነ ክብል ዝደሊ እግረ መንገደይ ነዞም ብሃገሮም ኣላጊሶም ዘለዉ ናይ ብሓቂ ሃገርካ ክትገድፍ ነታ ክብርቲ ዋጋ ዝተኸፍለ ሃገር ናይ ጣዕሳ ምልክት ኣሕፍሮም ተባላሽዮም ኢዶም ፀይቖም ድዮም ኢዶም ተረሲሖም ድዮም? መንግስቲ ኤርትራ ወይ ህዝቢ ኤርትራ ምሕረተኛ እዩ፣ ምሕረተኛ እዩ። ከምዚ በዲልካ ይብልን እዩ፣ ከምዚ በዲልካ እዩ። ዋላ ስድራ ሓደ ሰብ በዲሉ ኣጆኻ ዝወደይ ደሓን ምሕረት ገይረልካ ኣለኹ እዩ ዝብል። ስለዚ ህዝቢ ኤርትራ መሓሪ ስለ ዝኾነ ኩሉ ንሃገሩ፣ ኩሉ ንህዝቡ፣ ኩሉ ንመንግስቱ ናብ ሃገሩ ጥራይ ክጥምት እየ ዝላቦ። በዚ እግረ መንገደይ ኣነ ዕድመይ ሙሉእ ተቐንዝየ፣ ዕድመይ ሙሉእ ኣብቲ ቃልሲ ሕሊፈ ዘጣዕስ ነገር የብለይን። መመዓልቲ መመሊሱ ይሕበን እምበር ኣነ መመሊሱ ይሕደስ፣ መመሊሱ ይሕደስ። ዋላ እናተቐንዘኹስ ባእ ይሕጎስ። ምክንያቱ እዞም ዝገደፍክዎም ይፈልጥ እየ፣ እቶም ብሂወት ዘየለዉ ይፈልጥ እየ። ኣነ ብሂወት ኣለኹ፣ የዘንቱ ከኣመን ኣለኹ፣ የዘንቱ ከማን ኣለኹ። እቶም የለን ኢሎም ዝገደፉኒ ተስየ ሰብ ኮይነ ሕጂ ንዛረብ ኣለኹ። ስለዚ ሲ ኣነ እዚኣ ክብል ደሊ። ስለዚ የቐንየለይ እዚ ኩሉ ነዚ ከውፅእ ነዚ ሓሳብ እዚ ነዚ ሓላፍነት እዚ ከውርድ ነዚ ዕድል ዝሃብኩምኒ ሆርን ኣፍሪካ ቲቪ ናይ ብሓቂ የቐንየለይ ክብለኩም ደሊ። መበል 31 መዓልቲ ናፅነት ህዝቢ ኤርትራ የውሃና ንመላእ ህዝቢ ኤርትራ፣ ንመላእ መሪሕነት ህዝቢ ኤርትራ፣ ንመላእ ምክልኻል ሰራዊት ኤርትራ፣ ንመላእ ኣብ ዲያስፖራ ዘሎ ህዝቢ ኤርትራ ዮሃና ክብለኩም ይደሊ። ከም ኣብርሃም ማንጁስ ኣነ ብናፅነተይ ሕቡን እየ፣ ብሃገራውነተይ ሕቡን እየ። ስለዚ ከማይ ኮንኩም ሓንጎፋይ ኢልኩም ነታ ናፅነት ክትቀበልዋ፣ ሓንጎፋይ ኢልኩም ኣብ ናፅነትኩም ርዒምኩም፣ ኣብ ሃገርኩም ርዒምኩም፣ ኣብ ህዝብኹም ርዒምኩም፣ ኣብ መንግስትኹም ርዒምኩም ክትጓዓዙ ደስ እንዳበለኒ የቐንየለይ። ክብርን ዝኽርን ንጀጋኑ ስውኣትና፣ ወትሩ ዓወት ንሓፋሽ። የቐንየለይ። ዓወት። Thank you. Thank you. ክፍለ የሱስ ከዓ። እወ፣ እንታይ እቲ ዝበሃል ኩሉ ኣብርሃም ኢልዎ እዩ። ኣብቲ ተጋደልቲ ናይ ተጋድሎ ሓርነት ኤርትራ ብባንዴራ ዘይኣምኑን ብናፅነት ዘይኣምኑን ንትብል፣ ኣነ ተጋደልቲ ናይ ተጋድሎ ኤርትራ ክብሎም ኣይክእልን እየ፣ ውልቀ ሰባት እዮም። ኣባላት ገለ። ተጋድሎ ሓርነት ኤርትራ ተቓሊሳ፣ ኣቃሊሳ፣ ኣሰዊኣ፣ ተሰዊኣ ዘምፅኣቶ ናፅነት ደኣ እምበር ናይ ውልቀ ሰባት ሓኪሎም ዘለዉ ተጋድሎ ኤርትራ ክውክልዋ ኣይክእልን እዮም። ኩሉ ግዜ እንድሕሪ ህዝቢ ኤርትራ፣ ኤርትራ ናፃ ክትከውን yes or no ምባል እንድሕሪ ሓኪልካ ኣብቲ ቃልሲ ነበርካን ማለት እዩ ብሓፂሩ። ድሓር ታሪክ ብሰከንድስ እዩ ዝኸይድ። If you miss ሓንሳእ ንታሪክ እንድሕሪ ሚስ ጌርካዮ ክተርክቦ ኣይትኽእልን ኢኻ። ስለዚ እዞም ውልቀ ሰባት ካብቲ ቀንዲ ናይ ሃገር ናይ ህዝቢ ሸተት ስለ ዝበሉ ውልቀ ሰባት እዮም። ተጋድሎ ሓርነት ኣይኮነትን ወይ ተጋደልቲ ናይ ተጋድሎ ሓርነት ኣይኮኑን። ውልቀ ሰባት ነቲ ሽም ናይ ተጋድሎ ሓርነት ኤርትራ ከም ዓንዲ ሕቆ ክጥቀሙ ዝደልዩ ብተጋድሎ ሓርነት ኣባላት ኢና ይብሉ። ንኣብነት ክብለኩም ኣብዚ ዝቕመጦ ዓዲ ሚሽጋን ኣቨኒው ዝበሃል ማግኒፊሰንት ማይል ብኩሉ ዝተፈልጠ ናይ ሻፒንግ ኤርያ እዩ። ሕጂ ስቶር ወላ ኣብቲ ሚሽጋን ኣቨኒው ዘየሎ ብኔው ተሓቢኡ ዘሎ ናይ ሚሽጋን ኣቨኒው ኣድራሻ ይፅሕፉሉ። ስለምንታይ? ሞር ኣትራክቲቭ ስለ ዝኾነ። ንተጋድሎ ሓርነት ከዓ ታሪኻዊትን ተቓላሲትን ናፅነት ዘምፀአት ቃል ውድብ ስለ ዝኾነት ብሽም ተጋድሎ ሓርነት ኢልካ ሃገር ባንዴራ ኣይንኣምንን ኢና፣ ናፅነት ኣይኣምንን ዝብል ኣነ ሓንጎሉ ዘጥፍአ እንተዘይኮይኑ ብሕልንኡ ዘሎ ከምኡ ክብል ኣይክእልን እዩ ዝበለ እውን ኢሉ ተሪፉ ኣብ ዝበፅሖ የብሉን ማለት እዩ። ስለዚ ንሕና ብዙሕ ክነማርሮም ሽም ክንቦም የብልናን። ከምዚ ኢሎም ክንብል ሓደ ውልቀ ሰብ ድላዩ ክዛረብ ይኽእሉ፣ ፀገም ይህልዎ፣ ናቱ ጉዳይ እዩ። ግን ሽም ናይ ተጋድሎ ሓርነት ተሓንጊጦም ወይ ፂሮም ክንልጥፈሎም የብልናን ዝብል ኣረኣእያ ኣለኒ። ካሊእ እቲ ባንዴራ ንኣብነት ባንዴራ እታ ናይ ተጋድሎ ሓርነት ናይ መንግስቲ ኤርትራ ዝብል ባንዴራ ህዝቢ ኤርትራ እንተደለየ ክቐይሮ ይኽእል፣ እንተደለዮ ከፅድቆ ይኽእል። ግን እቲ ህዝቢ ተቓሊሱ ዘምፅኣ ምልክት ናትና ብሕቡራት መንግስታት ይኹን ኣብ ዓለም ተፈላጥነት ዘለዋ ባንዴራ ስለ ዝኾነት እሞ ብስውኣት ዝመፀ ስለ ዝኾነት ንኣ ዘናሹ ወይ ንኣ ዘናድድ ንርእሱ ነዲዱ ዘሎ እዩ። ድሓር ከዓ ልኡኻት እዮም። ኣንተ ክንርድኦ ዘለና ፀላእቲ ብዙሓት ስለ ዘለውና ብኣሕዋትናን ብሽም ተጋድሎ ሓርነትን ብገለን ኣምሲሎም ግርጭት ስለ ዘእትውልና እዚ እውን ኣብነት ጌርና። ግን ታንክስ ጋድ እዚ ኩሉ ናባና ተፃዊቱ ዝነበረ ሰሜናዊ እዚ ናብኦም ፈሲሱ ንሕና ተታሒዙ ዝነበረ ንብረትና ይኹን ሃገርና ሶቨሬኒቲ ተሓልዩ ኣብ መበል 31 ዓመት ናፅነትና ነዚ ክንርኢ እንከለና ኤርትራውያን ክንደየናይ ሓቦኛታት፣ ክንደይ ተቓለስትን ክንደየናይ ትዕግስትን ከም ዘለዎም ንዓለም ኣመስኪሩ እዩ። ስለዚ የዋሃና ህዝቢ ኤርትራ ኣብ ሙሉእ ዓለም ዘለኻ፣ ኣብ ኤርትራ ዘለኻ ሰራዊት ሓርነት ኤርትራ ኩሉ መንእሰዩ ደቂ ኣንስትዮኦም ኩልኹም እንቋዕ ኣብ ዝብፅሓና ወንቋዕ ኣብ መበል 31 ዓመት እዚ ኩሉ ኣብ ልዕሌና 30 ዓመት ከም ግመ ተሸፊኑ ዝነበረ ንኡ መኪትና ንዓለም መን ምዃንና ዘበሰርናሉ ግዜ ስለ ዝኾንና ደጋጊመ እንቋዕ ኣብ ዘብፅሓና። ብኤርትራውነትና ኩሩዓት ኢና። እቲ ዝበሃል ዝነበረ ዕግርግር ዝነበረ እውን እቲ ዘይጠቅም ዝነበረ እውን ባዕሉ እቲ መድረኽ ስለ ዝገለፆ ብድሕሪ ሕጂ ብኤርትራ ዝሽቅጥ የለን። ዝሽቅጥ እቶም ናይ ኣይደንቲቲ ክራይሲስ ዘለዎም ዝተለኣኹ ዝተሸጡ እዚኦም እንተዘይኮይኑ ፅሩይ ኤርትራዊ ይምለስ ኣሎ። ተሪፉ ዘሎ ፅሩይ እንተ ኮይኑ እውን ክምለስ እዩ። ግን ንሕና ብዛዕባ እዚኦም ጓሓፍ መሓፍ ዝዛረቡ ዘለዉ ብዛዕባ መንነትናን ህዝብናን ሃገርናን ተዓዊትናሎም ኢና። ወንቋዕ ብዝብፅሓና ህዝቢ ኤርትራ ወደጋጊመ ዓወት ንሓፋሽ ይብል። Thank you. Thank you, Cletus. Yeah. ናይ ብሓቂ። ፍረወይኒ ሓንሳይ ኣላትኪ መዛዝም ክንገብር። ራይ ኣነ እኳ ናይ ብሓቂ ክቕፅል ዘለዎ ዕላል እዩ ወይ ታሪክ እዩ እየ ዝደሊ። ከምቲ ዓንተቦይ ዝተላበኽዋ ኣብ ለበዋኹም ክትፀንዑ ንቐፃሊ ከምዚ ዓይነት ታሪክ፣ ምክንያቱ ዝወለዶ ደይኮነስ ንሕና እውን ደይንፈልጦ ብዙሕ ፈሊጥና። ስለዚ ክቕፅል ዘለዎ እዩ በሃሊት እየ። ስለዚ ኣዝዩ ጥዑም ዕላል፣ ኣዝዩ መሳጢ ታሪኽና፣ ፅቡቕን ሕማቕን ከዓ ንሕና ስለ ዝኾነ ካብቲ ሕማቕ ትመሃር፣ ካብቲ ፅቡቕ ከዓ ትመሃር ስለ ዝኾነ ኩሉ ንሕጂ ኣይንርኣዮ። ንሕጂ ጥራይ ደይኮነስ ንድሕሪ ሕጂ 100 ዓመት፣ 200 ዓመት ሓሲብና እቲ ታሪኽ ተሰኒዱ፣ ልክዕ ከምዚ ናይ ዓለም ታሪኽ ተሰኒዱ ተነቢቡ ብመፅሓፍ ታሪኽ ከምዚ ነይሩ ተባሂሉ ዝንበብ ከምኡ ክንስንዶ ስለ ዘለና ብከምኡ መሰረት ርኢናዮ እንተኸድና። ስለዚ ኣነ ኣዝየ ናይ ብሓቂ የመስግነኩም። ሆርን ኦፍ ኣፍሪቃ ቲቪ ነዞም ኣጋይሽና ብልቢ የመስግን። የቐንየልና። ኣብ ቀፃሊ ይራኽበና። ዘለኣለማዊ ዮሃና ከዓ ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘለኻ ህዝቢ ኤርትራ እንቋዕ መበል 31 ዓመት ናፅነት ኣብፅሓካ። ብፍላይ ከዓ ሓይልታት ምክልኻል ኤርትራ መንደላይ ገጥ ኣቢልካ ሒዝካዮ ዘለኻ፣ ወሪስካ ሕድርኻ ኣፅኒዕካ ዘለኻ፣ ነቲ ፅኑዕ ህዝቢ ኤርትራ ከዓ ክምህ ዘይብል፣ ኣብ ሕሰም ዝበልሕ፣ ኣብ ሽግር ዝበልሕ፣ ንኩሉ ተፃዊሩ፣ ሃገራውነት ኣቐዲሙ ንኩሉ ተፃዊሩ ዝሓልፎ ዘሎ፣ ሓሊፉ ድማ ኣብ ዓወት መሰስ ዝብል ዘሎ ህዝቢ ኤርትራን መንግስትን ዮሃና ክብሎ ደሊ። ንመላእ ዓለም ዘሎ ህዝቢ ኤርትራ ኣመስጊና ኣይፀግቦን እየ እሞ በዚ ኣጋጣሚ መበል 31 ዓመት ርሕስቲ ዓመት፣ ርሕስቲ በዓል ናፅነት ክትኮነልና ከዓ ንሙሉእ ህዝቢ ኤርትራ ይምነ። የቐንየለይ። ኣሜን። ኣሜን። እወ፣ ብራዋ፣ ፅቡቕ፣ ብጣዕሚ ፅቡቕ፣ ፅቡቕ ዕላል እዩ ነይርና፣ ፅቡቕ ታሪክ እዩ ነይርና። ናብ ሓቂ ዘሐጉስ ቀሊል ኣይኮነን። ቀፃሊ ናይ ህዝባዊ ግንባር ቀፃሊ ታሪክ ኢና ንገልፅ ነይርና። ሕጂ ከዓ ብዓብኡ ከዓ ክልተ ብፆት ኣብርሃም ማንጁስን ክፍለ የሱስን ብዓብኡ ምስ ብፀይቲ ፍረወይኒ ኮይና ብዓብኡ እዚ መደብ እዚ ፍረወይኒ ዘዳለወቶ እያ። ስለዚ ኣነ ከዓ ምስኣ ኮይነ ኣብ ጎና ነዚ መደብ እዚ ብዝሰፍሐ መንገዲ ንመንእሰያትና ከም ታሪክ ንክወርስዎ ተባሂሉ ዘምፀናዮ ዕላልን ታሪክን ስለ ዝኾነ ቀሊል ኣይኮነን። ካብዚ ተኸቲልኩም ካልኦት እንተለዉ ከዓ ትሰምዑ ኣለኹም፣ ኣብዚ ኮሜንት ትፅሓፉ። ዝኾነ ርእይቶ ኣብ ኮሜንት ጌርኩም ክትፅሕፉ ዕድመ ነቕርበልኩም። ከምኡ እውን ላይክ ክትገብሩ ኣይትሕመቑ። ሸር ጌርኩም ኣብ ኩሉ ቦታታት ንክበፅሕ ክትሓምቁ የብልኩምን። ከምኡ እውን ሳብስክራይብ ከዓ ክትገብሩ ንእግሪ መንገዲ። ስለዚ ቀሊል ታሪክ ኣይኮነን። እዚ ታሪክ እዚ ሓያል ታሪክ እዩ። ኣይተወደአን፣ ጋና እዩ። በብውልቆም ከዓ ረኪብና እቲ ውሽጦም ክንብርብሮ ኢና፣ በርቢርና ክነቕርቦም ኢና። ካልኦት ከምኡ ከምኡዋን በዚ ተኸቲልኩም ነዚኦም ሰሚዕኩም ከዓ ክትመፁ ማዕፆና ናይ ሆርን ኦፍ ኣፍሪቃ ቲቪ ክፉት እየ ክብል ዝደሊ። ኣነም ዮሃና ንመላእ ህዝቢ ኤርትራን ከምኡውን መሪሕነቱን ከምኡውን ንምክልኻልን ከምኡውን ኣብ ውሽጥን ኣብ ደገን ዘለኻ ኣብ መላእ ህዝቢ ኤርትራ ዮሃና መበል 31 በዓል ናፅነትና ዮሃና፣ ዮሃና እየ ክብል ዝደሊ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ ንሎሚ ኣብዚ መደብና ዓፂና ኣለና። የቐንየለይ። ሽኩረን። Thank you. Welcome to Horn of Africa TV. Please subscribe, like, comment and share.